ዝበኸኸ በቃ ጥዋፍ ስራሕ የለካ ንሽዑ ክገብሮ ይኽእል እዩ። ንሳ ግን she know ናቱ ኣብኡ ዘሎ መንፈስ ትፈልጦ እያ። በጌታ በኢየሱስ ክርስቶስ ስም ናይ ኤዛቤል መንፈስ ሃሌሉያ ይወግኦ ኣለኹ። ሃሌሉያ ብሽም የሱስ ክርስቶስ ያው ስም ጽባሕ እንዳበለ መዓልቲ ቆጸራ ዝህብ መንፈስ ዘጓዕጓዓልና ናብቲ ዝተባህለልና ከይንወፅእ ከይንኣቱ ዝገብረና ኣብ በቃ ክንሃድም ዝገብር መንፈስ ናይ ሓሶት መንፈስ ብሽም የሱስ ክርስቶስ ይወግኦ ኣለኹ። ሃሌሉያ ብሽም የሱስ ክርስቶስ ኣብ ኣመንቲ በቃ ከምዚ እንዳበለ ዘሳድድ መንፈስ ብሽም የሱስ ክርስቶስ ያው ስም ከነቕሓሉ ይግብኣና። ሃሌሉያ ህዝቢ ኣምላኽ ብዙሕ ግዜ ነብስና ብፍልጠት እያ ትናገፍ። ሃሌሉያ መዓልታዊ ብዝፈለጥናዮ ቁፅሪ ዴሊቨር ንገብር ኣሕዋተይ። ኣብቲ ፍልጠት ኣብቲ ቃል ኣምላኽ እንተ ደኣ ደው ኢልና ግን በቃ ኖባዲ ከጓዕጓዓልና ኣይክእልን እዩ። ማንም ከጓዕጓዓልና ኣይክእልን እዩ። ንኤልያስ ዝኣክል ናይ ኣምላኽ ሰብ ን3 ዓመት ማይ ደው ዘበለ ፀሓይ ከይ ኣብኡ ደው በሊ ዝበላ ሃሌሉያ ብሓዊ ዝመለሰሉ እግዚኣብሔር ከመይ ጌራ ነዚ ሰብ እዚ ከምኡ ክትገብሮ ክኢላ? እዚ ንትምህርትና እዩ ተፃሒፉ። No matter what ኣበይ ዓይነት ደረጃ መንፈሳዊ ህይወት በፂሕካ ከምኡ ዓይነት ፈተና ግን ኣሎ። እሞ ከዓ ነቶም ዝወፁ ነቶም ዝጓዓዙ ኣብቲ መንፈስ ኩሉ ግዜ ዝመላለሱ ንዖም ኣታክ ዝገብር። ሃሌሉያ በቃ ኤዛቤል ብሽም የሱስ ክርስቶስ ያው ስም ንኤልያስ ከተሳድዶ ሓንቲ ነገር ከም ዘይትገብሮ ትፈልጥ እያ። ወላ ሓንቲ ነገር ከም ዘይትገብሮ ትፈልጥ እያ። ሃሌሉያ ግን ከም ደሃድም ጌራቶ ሞት ተመንዩ ሞት በቃ ሞት ይሕሸኒ ውሰደኒ ኢልዎ በቃ። ሃሌሉያ እግዚኣብሔር ግን ፈሪሕካ ገለ ኢሉ ጃጅ ኣይገብረካን እዩ። ኣብቲ ድቃሱ ድማ መልኣኽ ነቕኒቑ ተንስእ እሞ ብላዕ በሎ። ሃሌሉያ ኣሜን። ተንስእ እሞ ብላዕ በሎ። ሃሌሉያ ብሓቂ እግዚኣብሔር ኣብ ዘይወዶ ሰዓት ኣይትመውትን ኢኻ፣ ኣይትሞትን ኢኺ። ሃሌሉያ እግዚኣብሔር ዝበለልኪ ከይበጻሕካ ከይበጻሕኪ ኣይትሞትን ኢኺ። ሃሌሉያ እግዚኣብሔር ዋላ ፍራሕ ኩሉ ግዜ ዘይልወጥ ፍቕሪ ኣብ ልዕሌና ኣለዎ። ሃሌሉያ የሱስ ንሱ ኣታ ፈራሕ ዘይብለካ። ሃሌሉያ ፈሪሑ እንዳሃደመ ተንስእ ብላዕ ኢልዎ። በቃ ነዊሕ መንገዲ ጽበየካ ኣለዎ፣ ተመለስ ኢልዎ የሱስ። እዚ እኮ እዩ ኣምላኽና። ሃሌሉያ እዚ ስለ ትፈልጥ እያ ጽባሕ ኢላቶ። ንሳ ድማ ጽባሕ ምስጢር ስለ ዝኾነት። Nobody knows about ጽባሕ። ንሱ ኣታ ፈራሕ ዘይብለካ። ሃሌሉያ ፈሪሑ እንዳሃደመ ተንስእ ብላዕ ኢልዎ። በቃ ነዊሕ መንገዲ ጽበየካ ኣለዎ፣ ተመለስ ኢልዎ የሱስ። እዚ እኮ እዩ ኣምላኽና። ሃሌሉያ እዚ ስለ ትፈልጥ እያ ጽባሕ ኢላቶ። ንሳ ድማ ጽባሕ ምስጢር ስለ ዝኾነት። Nobody knows about ጽባሕ። ንኤልያስ ኣብቲ መዓልቲ ከይነብር ኣብቲ እግዚኣብሔር ዝበለሉ ግዜ ከይዓይ ከይሰርሕ ግን እዚ ጌራ በቃ ኣባሪራቶ ኣሰዲዳቶ። ከምዚ ገይሩ ዘሳድደና መንፈስ ብዙሕ እዩ ኣብ ህይወትና። ብዙሕ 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 ክንገልጾ ዘይንኽእል ማዕበላት እንዳተስአ ናይ መጻኢና እንዳረኣየ ብትማሊ እንዳመለሰ። ሃሌሉያ እዚአን እየን ኣፅዋሩ ንሰይጣን። ትማልን ጽባሕን ትማልን ጽባሕን ትማልን ጽባሕን እናመላለሰ በቃ ካብ ቃዴስ ናብ ቃዴስ ዘኳልል መንፈስ፣ ዘኾብልል መንፈስ፣ ንኸይንዓይ ንኸይንጸሊ ንኸይነስልጥ ዝገብር መንፈስ ብሽም የሱስ ክርስቶስ ሓዊ እግዚኣብሔር ትብላዓዮ። ሃሌሉያ ብሽም የሱስ ክርስቶስ ኣብዚ ጉባኤ ሓዊ እግዚኣብሔር ትብላዓዮ። ናይ ኤዛቤል እቲ ስራሕና ከይንዓይ። ዋው እስኪ ተቃውሞ ነዚ መንፈስ ተቃውሞ ኣብ ህይወትኩም እንዳመፀ ናብ ትማሊ እንዳመለሰ ንፅባሕ እንዳርኣየ ዘፈራርሕ ዘሳድድ ሞት ሞት ክጨንወካ ዝገብር። ሃሌሉያ ተስፋኻ ዝፅንቅቕ ሓይልኻ ዝወስድ ብሽም የሱስ ክርስቶስ እዚ መንፈስ እዚ ኣብ ሕብረትና ኣይሰርሕን እዩ። ሃሌሉያ ኣብ ህይወትና ኣይዓይን እዩ። ኣብ ሓዳርና ኣብ ደቅና ብሽም የሱስ ክርስቶስ። ሃሌሉያ ንሕና ግን ብልማኖን ብምስጋናን ኣብ ቅድሚ እግዚኣብሔር እንዳወደቕና ንሎሚ ንልምና እንጆይ እንዳገበርና ክንነብር ኢና። ሃሌሉያ እግዚኣብሔር ኣብ ዕረፍቲ ክንነብር ፍቓዱ ክንሱ ሰይጣን ግን ንትማልን ንፅባሕን እንዳተመላለሰ በዚአን ኣታ ክገብረና ኣሕዋተይ፣ በዚ ዘየዳኸም በዚ ዘይፍተን ኣማኒ እንተሎ ንሱ ብሓቂ ፐርፌክት እዩ ማለት እዩ። ሃሌሉያ። ንሕና ግን ድኻምና ንእመን ኣብ ቅድሚ ኣምላኽ። ነዚ ድኻምና እንዳተኣመንና ድማ እግዚኣብሔር ብፍልጠት እንዳተናገፍና መዓልታዊ ህይወትና ከነሳልጥ ክንዓዪ። ሃሌሉያ። እዚ ፍቓድ ኣምላኽና እሞ በዚ ክንመላለስ ጎይታ ክረድኣና ንጸሊ እስከ። ንጸሊ ኣሕዋተይ፣ ጸልዩ። ሃሌሉያ። የሱስ ምሕረቱ ብዙሕ እዩ። ንሱ ምሕረቱ ብዙሕ እዩ፣ ፍቕሩ ብዙሕ እዩ። ሃሌሉያ። ንሱ በቲ ሲትዌሽን ናትና ኣይፈርደናን እዩ። ንሱ ትማሊ ከምዚ ጌርካስ ሎሚ ከምዚ ትኸውን ኣይብለናን እዩ። በንጻሩ እኳ ደኣ ነቕኒቑ ኣተሲኡ ብላዕ እሞ ተስእ። ሃሌሉያ። ንሱ ንኹነታትና ሃሌሉያ ይኽእለሉ እዩ። ሃሌሉያ። ንሱ ከም ሰብ ኣይኮነን፣ ከም ሰብ ኣይኮነን። ካብ ዝተሓባእናሉ በዓቲ ኣውፂኡ። ሃሌሉያ። ብላዕ ኢልዎ። ኣብዚ ግዜ እዚ ድማ ሃሌሉያ፣ ምግቢ ናይ ስጋ እኮ ክንደይ እኳ በዚሑና። ሃሌሉያ። ንመንፈስና ግን ከነብልዖ፣ ካብቲ ፍርሕና ድማ ክንበራበር ቃል ኣምላኽ ክንበልዕ ይነግረና ኣሎ። ቃል ኣምላኽ፣ ቃል ኣምላኽ ቃሉ ክንምገብ ይነግረና ኣሎ። ሃሌሉያ። ዌክ ኣፕ ኮል። ሃሌሉያ። ክንትስእ ክንበራበር ይደልየና ኣሎ እግዚኣብሔር። ተሲእና ክንበራበር እሞ ክንበልዕ፣ እቲ ዘለና መንገዲ ነዊሕ ምዃኑ ፈሊጥና፣ ስራሕ ከም ዘለና ፈሊጥና። ሃሌሉያ። ዕዮ ናይ ኣቦና ከም ዘለና ፈሊጥና ክንበራበር። ሃሌሉያ። እዚ ብርግጽ ፍቓድ ኣምላኽ እዩ። እዚ ብርግጽ ፍቓድ ኣምላኽ እዩ። ሃሌሉያ። ኩሉ ክፉእ ዘበለ ካብቲ ክፉእ እዩ ዘሳድደና መንፈስ፣ ተስፋ ዘቑርጸና። በቃ ሕጅስ ሞት ይሕሸኒ፣ ናብ ሞት ይሕሸኒ፣ በቃ ክመውት ከም ሰበይ፣ እንታይ ካብ ሰበይ ዶ ይበልጽ እየ ኣነ? ሃሌሉያ። ቃላት እንዳማራጽና ናይ ስንፍና ቃላት ካብ ኣፍና ኣይነውፅእን ኢና። ሃሌሉያ። ኣነ ንስኻትኩም ቃል ዓወት ክንእውጅ ኢና። ሃሌሉያ። ቃል እምነት። ሃሌሉያ። እቲ ንሱ ዝበለና ጥራሕ፣ እቲ ንሱ ዝሃበና ጥራይ ክንቅበል። ሃሌሉያ። መንፈሳዊ ዓለም ምሃብን ምቕባልን እዩ። በቃ ምቕባል እዩ፣ ምቕባል እዩ። ሃሌሉያ። ንሱ ዘየቐበለካ ኣይትቀበል። ሃሌሉያ። ሞት፣ ተስፋ ምቑራጽ። ሃሌሉያ። ንሱ ኣይሃበካን። እሱ ህይወት ምስ ትርፋ እዩ ሂቡና። ሃሌሉያ። ህይወት ምስ ትርፋ፣ ህይወት ምስ ትርፋ። ብሓቂ እየ ዝብለኩም ዘለኹ፣ ህይወት ምስ ተረፉ፣ ምስ ትርፍራፉ። ሃሌሉያ። ንብዙሓት ነጸጉ ኢና ንሕና። ሃሌሉያ። ኣይጸበናን እዩ። ዋላ እንተጸበበና ኣይጸበናን እዩ። ሃሌሉያ። ቢኮዝ እቲ ኣባና ዘሎ ሓይሊ እንታይ ኢሉ ብቐዳማይ ክሳብ ሕጂ ካባይ ዘይከደ፣ እቲ ኣብዚ ብቐዳማይ ኣቦና ዳንዮ ማሞ ዝበሎ ሲ ክሳብ ሕጂ ምሳኹም ዘሎስ ኣይትፈልጥዎን ኢኹም፣ ክሳብ ሕጂ ኣይፈለጥናዮን ኢሉና። ብሓቂ ሓቂ እዩ፣ ሓቂ እዩ። በዓል ጳውሎስ ጴጥሮስ ምስኦም ዘለዎ ሓይሊ ስለ ዝፈለጡ ኣጋንንቲ ይንቀጥቀጡሎም፣ ሬሳ እውን ትስእ፣ ብጽላሎቶም ድማ ይፍውሱ ነይሮም። ሃሌሉያ። እንታይ ኮይና ዳ ሕጂ? ኣይፈለጥናዮን። እቲ ምሳና ዘሎ ኣይፈለጥናዮን። ንፍለጦ፣ ንፍለጦ። ምሳይን ምሳኹምን ዘሎ መንፈስ ሓይሊ ብዘይ ገደብ፣ በቃ ዓለም ዘንቀጥቅጥ ዘናውጽ ሓይሊ እዩ ምሳና ዘሎ። ግና ሓንሳብ ሓንሳብ ንርእስና እውን ምዃን ንስእን ኢና ኣሕዋተይ። እስኪ እስኪ ኣነ ዝተርፍ ዝትረፍረፍ ጸጋ ኣለኒ እስከ በሉ። ሃሌሉያ። እስኪ ተኣመኑሎ መዓልቲ። በቃ እግዚኣብሔር ብዝፈቐድካሉ ቁጽሪ እዩ። በቃ ሃሌሉያ። ምሳኻ ብዝፈቐድካሉ፣ ሓንቲ ስጉምቲ ብዝሰጎምካ ቁጽሪ ንሱ 1000 ስጉምቲ ናባኻ ይቐርብ ኣሕዋተይ። ብዝቐረብናዮ፣ ብዝኸፈትናሉ፣ ብዝፈቐድናሉ መጠን እግዚኣብሔር ምሳና በቃ ንሪኦ በቃ ንጅምር እቲ ሓይልና። ሃሌሉያ። እቲ ዘለና ኣቢሊቲ። ሃሌሉያ። ኣብ ኤልያስ ዝነበረ እቲ መጠን ዘይብሉ ሓይሊ ኣምላኽ እኮ በቃ ብሓንቲ ቃል፣ ብሓንቲ ደብዳቤ ድዋዕዋዕዋዕዋዕ ኣቢልዎ ሰይጣን ኣፍሪሱሉ ብዙሕ ነገር። ሰይጣን ዲስትራክት ክገብረና ዘይገብሮ ነገር ኣሎ ማለት ብጣዕሚ በቃ ንዓይን ንዓኹምን ከስሕት ከውድቕ ዘይፍንቅሎ እምኒ ዘይገብሮ ነገር የለን። ንሕና ግን በቃ ንሰይጣን ብዝፈቐድናሉ ቁጽሪ ህይወትና ይባላሾ፣ ንእግዚኣብሔር ብዝፈቐድናሉ ቁጽሪ ኸዓ ህይወትና ይዕረ። ሃሌሉያ። እስኪ ፍቓድና ሕጂ ፍቓድና ንሃቦ ጎይታ ክሰርሕ ክዓዪ። ሃሌሉያ። በቃ ደንቆሮ ንኹን ናይ ሰይጣንን ናይ ሰይጣን ኣጀንዳ ኣዋጅ ዘበለ ኩሉ ድምፂ ሰይጣን፣ ሃሌሉያ፣ ክፉእ ዘበለ ሞት ሞት ዝሽትት ተስፋ ዘይብሉ ኩሉ ካብ ሰይጣን እዩ። ኣብ ኣምላኽ ግን ተስፋ ኣሎ። ሃሌሉያ። ህይወት ኣሎ። ሃሌሉያ። ንሱ ኣምላኽ ህያዋን እዩ። ሃሌሉያ። ንሱ ኣብ ዘይቅረብ ብርሃን ዝነብር ኣምላኽና። ሃሌሉያ። ንዓና ድማ ኣብ ብርሃን ክንነብር እዩ ዝደልየና። ሃሌሉያ። ጸልማት ክቐርበና ኣይደልን እዩ። ሃሌሉያ። እቲ ብርሃን ኣብ ጸልማት የብርህ፣ ጸልማት ድማ ኣይሕዞን እዩ ተጻሒፉ ኣሎ። ንሕና ክንተሓዝ ፍቓድ ኣምላኽ ኣይኮነን። ክሕዘና በቃ ብዝኾንን ደይከውንን ነገር ክሕዘና ኣይነፍቅድን ኢና። ሃሌሉያ። ሎም መዓልቲ ፍቓድና ንሃቦ ንጎይታ። ኣየፍቅድን እየ፣ ኣየፍቅድን እየ። ምኽሪ ሰይጣን ኣባይ ክኸውን ኣየፍቅድን እየ። ሃሌሉያ። ፍርሒ፣ ተስፋ ምቑራጽ፣ ጭንቀት፣ ሃሌሉያ፣ ኣባይን ኣባኹምን ክሰርሕ ክሕዘና ኣይክእልን እዩ። ሃሌሉያ። ንየሱስ ሞት ኣይሓዞን። ሃሌሉያ። ኩሉ ካብ መቓብር ሓሊፉ ካልእ ሂስትሪ የብሉን። እቲ ንመቓብር ንሞት ዝሰዓረ ግን ኣምላኽና እዩ። ኣሜን። እቲ ናይ ትንሳኤ መንፈስ ኣባና እዩ ዘሎ። ሃሌሉያ። ናይ ትንሳኤ መንፈስ ኣባይ ኣባኹምን ኣሎ። ሃሌሉያ። እዚ መንፈስ እዚ መቓብር ኣይሕዞ፣ ሞት ኣይሕዞ፣ ጸልማት ኣይሕዞ። ሃሌሉያ። ኣይንተሓዝን ኢና። እቲ ባህሪና ዝተሓዝ ኣይኮነን። ግናኸ እዝንና ስለ ንኸፍት ንፍተን ድማ ኣሕዋተይ። እዝንና ስለ ንኸፍት ነቲ ኔጌቲቭ ነገር ብኡ ንመጠን ድማ ብዝኸፈትናሉ ቁጽሪ ድማ ከምኡ ገይሩ የባላሽወልና ማለት እዩ። ሃሌሉያ። ዎ፣ ሃሌሉያ። ኣሕዋተይ፣ ካብ ሎሚ ንንየው ብፍልጠት ክንመላለስ፣ ብፍልጠት ክንመላለስ፣ ካብቲ ዝተሓብኣናሉ፣ ካብቲ ዝደቀሰልናሉ ክንወጽእ፣ ካብቲ ኮምፎርት ዞን ክንወጽእ። ሃሌሉያ። ክንጋፈጥ፣ ፌስ ክንገብሮም ነገራትና ክንጅምር። ሃሌሉያ። እዚ ነገር እዚ ኣባና ይኹን። ኣሜን። በቃ ፋይት ዎሪየር፣ በቃ ዎሪየር ዝኾነ መንፈስ፣ ተዋጋኢ፣ ዘይጸዓድ፣ ዘየንብርከኽ። ሃሌሉያ። ብሽም የሱስ ክርስቶስ። ሕጂ እግዚኣብሔር ካብ ድቃስና፣ ካብ ዝተሓብኣናሉ ወጺና ክንበልዕ ይደልየና ኣሎ። ቃሉ ኢና ንበልዕ ኣሕዋተይ። መንፈስና ብዝመገብናዮ ቁጽሪ ብርግጽ ኣብቲ መንፈሳዊ ዓለም ድማ ንጥሕስ፣ ንወጽእ፣ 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 ብዘይ ምኽልካል ንወጽእ። ወላ ሓደ ዝሕዘና የለን። ሃሌሉያ። ማንም ናብራ ሒዘካ፣ ሃሌሉያ፣ ህይወት ኣይሒዘካ፣ ስደት እውን እንተኾነ ኣይሒዘካን እዩ። ሃሌሉያ። ክትገብር ክትዓይ ትኽእል ኢኻ። ዕዮ ናይ ኣቦኻ ክትገብር ትኽእል ኢኻ። ሃሌሉያ። ከምቲ የሁ መጺኡ ኩሉ ነቲ ድኳናት፣ ነቲ መዕጠኒ፣ ነቶም ናይ በዓል ነቢያት መጺኡ ሓራረዶም ብትብዓት። በቃ ቅንኣቱ ተላዒሉ። ሃሌሉያ። ከምኡ እዩ፣ ከምኡ ኢና ክንከውን ዝግብኣና ኣሕዋተይ። መበኮርያ፣ ጠንቋሎ፣ ዓጠንቲ። ሃሌሉያ። ነዚ ኢና ተጸዊዕና ኣሕዋተይ። ነዚ ኢና ተጸዊዕና። ሃሌሉያ። ኦ፣ ሃሌሉያ። እግዚኣብሔር ካብዛ ሰዓት እዚኣ ጀሚርካ ክትረድኣና ጎይታ፣ ንዝተጸዋዕናሉ ነገር ክንነብር። ሃሌሉያ። ነቲ ዝበልካልና፣ ነቲ ዝሃብካና ሆምወርክ ክንሰርሕ ክንዓይ። ሃሌሉያ። ኣጀንዳኻ ከነተግብር ኣብዚ ምድሪ እዚ። ሃሌሉያ። ኣብዚ ኮራፕትድ ዝኾነ ምድሪ። ሃሌሉያ። ኣብዚ ብልሽውና ዝበዝሖ፣ ንሕና ግን ጻድቃናት ኮይና ከም ወርቂ ተኾሊዕና ክንወጽእ። እዚ እዩ ፍቓድ ኣቦና። ፍቓድ ኣቦና እዚ እዩ። ሃሌሉያ። የሱስ፣ ናይ ትማሊ ብዘየገድስ፣ ናይ ትማሊ ሓሊፉ እዩ። ካብኡ ክንመሃር ጥራሕ እዩ ዘለና። ኣብ ሎሚ ድማ ክንነብር ይግብኣና። ንእግዚኣብሔር እቲ ዝግብኦ ክብርን ምስጋናን ሂብና ክንነብራ እዛ መዓልቲ ይግብኣና። ቢኮዝ እግዚኣብሔር በቃ ነዚኣ መዓልቲ ሂብና ኣብ ህይወትና። በዚኣ መዓልቲ ባህ ክብለና፣ ክንሕጎስ እግዚኣብሔር ፍቓዱ እዩ። ሃሌሉያ። ጽባሕ ግን ናቱ እዩ። ሃሌሉያ። ጽባሕ ብጀካ እግዚኣብሔር ዋላ ሓደ ሰብ ዝፈልጣ የለን። ምስጢር ኣሕዋተይ፣ ሰይጣን ኣይፈልጥን እዩ። ግን ምሳና ዘሎ ስለ ዝፈልጦ፣ ሓይልና ስለ ዝፈልጦ፣ ሎሚ ክጋፈጠና ኣይክእልን እዩ። ሎሚ በቲ ዝብሎ ሓሶት ሒዙ ከርእየና ኣይክእልን እዩ። ምክንያቱ ኣይክእልን እዩ። ኣይክእልን እዩ ኣሕዋተይ። ጽባሕ እዩ ክብለና። ወይ ድማ ናብ ትማሊ እዩ ክመልሰና። ትማሊ ከምዚ ዘይትገብር እኮ፣ ከምዚ ተዘይከውን እኮ እንዳበለ። ሃሌሉያ። እዚኤን ዘለኣለም ዝሰርሓለን ኣጽዋሩ እየን ሰይጣን። በቃ ንሰባት፣ ኣእምሮ ሰባት ዝቆጻጸሩ ሜተድ እዚ እዩ። ሕሉፍካ መጻኢኻን እንዳረኣየ። ሃሌሉያ። ንሎሚ ከይትነብራ ይገብረካ፣ ንሎሚ ክትከስራ ይገብረካ ኣሕዋተይ። ሃሌሉያ። የሱስ ምሕረትካ ብዙሕ ጎይታ፣ ምሕረትካ ብዙሕ። ሃሌሉያ። ምሕረትካ ብዙሕ ጎይታ፣ ምሕረትካ ብዙሕ። ኣሕዋተይ፣ ሎሚ ክንነብር ይደልየና ኣሎ እግዚኣብሔር። ሎሚ ክንነብራ ይደልየና ኣሎ። ሃሌሉያ። የሱስ ሎሚ ክንነብራ ይደልየና ኣሎ። ሃሌሉያ። ብሓቂ መንፈስ ቅዱስ ሎም መዓልቲ ኣብ ልበይ ዘቐመጦ ነገር እዚ እዩ። በቃ ህዝቢ ኣምላኽ ንበር። እተን እግዚኣብሔር ዝሃበካ በዓልታት ብግቡእ ንበረለን፣ ስርሓለን፣ ኣመስግነለን። ሃሌሉያ። ሽዑ ክትርእዮ ኢኻ። ሽዑ ክትርእዮ ኢኺ። ሃሌሉያ። ህይወትና ከመይ ይቕየር፣ ህይወትና ከመይ ይቕየር ሽዑ ክንርእዮ ኢና ኣሕዋተይ። ንጸሊ። ሃሌሉያ። ሕጂ ድማ ምስቲ ዘለና ግዜ እንዳኸድና ኣሕዋተይ፣ ናይ ምድርና ነገር ንእግዚኣብሔር ከነዘክሮ ኢና። ሃሌሉያ። እነሆ እግዚኣብሔር ኣምላኽ ኣቱም እተዘክርዎ ኣይተዕረፍዎ ከም ዝተጻሕፈ ኣሕዋተይ፣ ንምድርና ክዝክራ ሎሚ ንጽሊ ኣለና። ንኤርትራ ክዝክራ ሎሚ ንጽሊ ኣለና። ህዝባ ክድበስ ሎሚ ንጽሊ ኣለና። ኣቦታት ክድበሱ ሎሚ ንጽሊ ኣለና። መንእሰይ ክሰርሑ ክመሃሩ ንጽሊ ኣለና። ሃሌሉያ። ውግእን ወረ ውግእን ይዕርፍ። እታ ሃገር ድማ ካብ ውግእ ዕረፈት ጽሑፍ እዩ። ትዕርፍ። ሰላም ይኹነላ ንኤርትራ። ሃሌሉያ። ምእታው ምውጻእ ይኹን ኣሕዋተይ። ሃሌሉያ። ቤት ትምህርትታት፣ ሕክምናታት ይሰራሕ። ሃሌሉያ። ቤት ማእሰርቲ ይተዓጾ ብሽም የሱስ ክርስቶስ። ክትሓስቦ ከለኻ ናይ ኤርትራ ነገር፣ ናይ ምድርና ነገር ዝርዳእ ኣይኮነን፣ ብእምሮ ዝብጻሕ ኣይኮነን። ብሓቂ ንኹላትና ዘድነነ፣ ዘጨነቐ፣ በቃ ተስፋ ስኢንና ዝዓጸናዮ ነገር፣ ግን ኣብ እግዚኣብሔር ተስፋ ኣሎ። ኢዮብ እንታይ ኢሉ? ኦም እኳ ተተቖርጸ ተስፋ ኣለዎ፣ ይጭብጭብ ኢሉ። ሃሌሉያ። ዋላ እኳ ናይ ኤርትራ ነገር እንተተቖርጸ ይጭብጭብ ይኽእል እዩ። ኣብ እግዚኣብሔር ሓይሊ ኣሎ። ኣብ እግዚኣብሔር ከኣልነት ኣሎ። ኣነ ንስኻትኩምን ነምልኾ ኣምላኽ ኤልያስ ብሓዊ ዝምልስ ዘይሕፍር ኣምላኽ እዩ ዘለና። ናይ ምድርና ነገር መወዳእታ ክገብረሉ ይኽእል እዩ። ኢዱ ንምፍዋስ ሓጻር ኣይኮነትን። ኢዱ ንምሕረት ሓጻር ኣይኮነትን። እግዚኣብሔር ናይ ምድርና ነገር ናትካ እያ። በቃ እስኻ ኢኻ ክትፈትሖ ትኽእል። ሕንቅል ሕንቅሊተይ እዩ። ምንም ክፍለጥ ኣይክእልን እዩ። በቃ ናትና ብኣእምሮና ክንበጽሖ ኣይንኽእልን ኢና። ንስኻ ግን ትኽእል ኢኻ። ሕንቅል ሕንቅሊተይ ትፈትሕ ንስኻ ጥራሕ ኢኻ። ንስኻ በይንኻ። በቃ ኣብታ ምድሪ ዝሰርሕ ጥንቁልና፣ ሓይሊ ሰልጣን፣ ናይ ጸልማት ምኽሪ ብሽም የሱስ ክርስቶስ ንደናኸሎ ኣሎና። መሰዊኦም ነፍርሶ ኣለና። ሃሌሉያ። መሰዊኢ ጠንቋሎ፣ ዓጠንቲ፣ ደገምቲ፣ ሟርተኛታት ነፍርሶ ኣለና። ሃሌሉያ። ከይሰርሕ ከይዓዪ እቲ መንፈሳዊ ኮኔክሽኖም ንቆራርጾ ኣለና። ሃሌሉያ። እቲ ኮኔክሽን፣ ሃሌሉያ፣ ንቆራርጾ ኣለና ብሽም የሱስ ክርስቶስ። ከይዓዪ ደበናታት ኤርትራ ደጸልመተ፣ ጸልማት ደበና ዝገበረ ናይ ጥንቆላ ሓይሊ ብሽም የሱስ ክርስቶስ የፍርሶ ኣለኹ። መበኮርያኦም ይድንኩሎ ኣለኹ። ሃሌሉያ። ከይሰርሑ ከይዓዩ ይዓግቶም ኣለኹ። ሃሌሉያ። በቲ ዘለኒ መሰል ውሉድነት ሓይሊ ዘለኒ ኣብ ብስምካ ብስም የሱስ ክርስቶስ ኣየራቶም ይዓጽዎ ኣለኹ። In the name of Jesus። ውግእ ደም ምፍሳስ ከየቋርጽ ዝገብር ምኽሪ ጥንቆላ ዓጠንቲ ዘበለ፣ ሃሌሉያ፣ ከይሰርሕ ከይዓዪ ብሽም የሱስ ክርስቶስ ያው ስም በጌታ ብርግጽ ጸልማት፣ ናይ ጸልማት ምኽሪ ሲኦል ዘበለ ኣብ ኤርትራ የፍርሶ ኣለኹ ብሽም የሱስ ክርስቶስ። እንሆ ኤርትራ ከምቲ ዝተባህለላ ናይ ወንጌል ደሴት ትኹን። ሃሌሉያ። ንብዙሓት ስደተኛታት ትዕርፍ ሃገር ትኹን። ሃሌሉያ። ምስዳድ የቋርጽ፣ ሞት የቋርጽ፣ ደም የቋርጽ። ሃሌሉያ። እታ ሃገር ድማ በቃ መዕረፊ ስደተኛታት። ሃሌሉያ። መንእሰያታ ይመርዓዉ፣ ይውለዱ። ሃሌሉያ። ይኽበዱ። ሃሌሉያ። ስደት ዘበለ ግን የብቅዕ። ሃሌሉያ። ስደት፣ ሞት፣ ሃሌሉያ፣ የብቅዕ። ኣብ ምድርና የብቅዕ እብል ኣለኹ። ኣብኣ ከለኹ ድማ ንደቅና፣ ሃሌሉያ፣ ኣብዚ ምድሪ እዚ ዘፍረናዮም ደቅና፣ ሃሌሉያ፣ ሃሌሉያ፣ ናብ እግዚኣብሔር ከነማዕቆቦም ኢና። ብሓቂ ካብ እግዚኣብሔር፣ ውሉድኪ ድማ ካብ እግዚኣብሔር ዝተወለዱ ዝተምሃሩ ክኾኑልኪ እዮም ጽሑፍ እዩ። ሃሌሉያ። ውሉድና እግዚኣብሔር ካብ እግዚኣብሔር ዝተምሃሩ ክኾኑልና ንጸሊ ኣለና። እንሆ ካብ ውሽጥና፣ ካብ ማእኸልና፣ ካብ ናትና ጀኔሬሽን ነቢያት መምሃራን ይውፅኡ። ሃሌሉያ። ዘመርቲ፣ ኩሉ ናትካ ስራሕ ዝዓዩ፣ በቃ ብጽድቅኻ ዝጨከኑ፣ ሃሌሉያ፣ ንሓጢኣት ዘይሰማምዑ ውሉድ ይውፅኡ። ሃሌሉያ። ብሽም የሱስ ክርስቶስ ኣብ ፍቓድካ፣ ኣብቲ ናትካ ስርዓት ግን ዝሕጎሱ፣ ሃሌሉያ፣ ስርዓትካ ባህ ዘብሎም፣ ሃሌሉያ፣ ብሽም የሱስ ክርስቶስ ኣብ ምኽርኻን ኣብ ሓሳብካን፣ ሃሌሉያ፣ ናትካ ኣጀንዳ ጥራይ ዘተግብሩ ወለዶ፣ ናይ ካልእ ነገር ዘይርድኦም፣ ሃሌሉያ፣ ይኹኑ። ደቅና ጸለውቲ እምበር ተጸለውቲ ኣይኹኑ። እግዚኣብሔር ደቅና ዝረኣዮም ደበለ ይፍተዎም። ሃሌሉያ። ብሽም የሱስ ክርስቶስ ቡሊ ዝገብርዎም ዘነኣእስዎም ኣይሃሉ። ካብቲ ቅብኣትካ ዝተላዕለ፣ ካብቲ ሞጎስካ ዝተላዕለ ማንም ከይደፍሮም። ሃሌሉያ። ዳዊት ሲ ኣብ ኣባጊዑ ዘይቲ የፍስሰለን ነይሩ። ንምንታይ እዩ መስለኩም? ጽንጽያ ከይመጸን ከይለግብዎን። ሃሌሉያ። ካብ ናትካ ሓፊስ ዘይቲ ኣብ ልዕሊኦም ነፍስስ ኣለና፣ ማንም ከይቀርቦም፣ ቡሊ ከይገብሮም። ሃሌሉያ። ብሽም የሱስ ክርስቶስ እቲ ስፒሪቶም ድማ ሓያል ይኹን። ሃሌሉያ። ብሓቂ ዝበርትዐ ይኹን። ሃሌሉያ። ፋይት ዝጋፈጥ፣ ሃሌሉያ፣ ነቲ ክፉእ ነገር ኖ ዝብል፣ ነቲ ጽድቂ ግና በቃ ምጽድቂ ብቻ ዝሰማማዕ። ሃሌሉያ። ብሽም የሱስ ክርስቶስ ምህሮ ኣጋንንቲ ካብ ሲኦል ዝመጸ ትምህርቲ፣ ነቲ ኖርማል ዘይኮነ ነገር ግና ኖርማል ገይሩ ዘምህር ምኽሪ ሰይጣን ብሽም የሱስ ክርስቶስ ንድንክሎ ኣለና። ኣብ ኦም ከይሰርሕ ንእውጅ ኣለና። ኣብ ደቅና ከይሰርሕ ከይዓይ ንእውጅ ኣለና። ኣእምሮኦም ከይቆጻጸር፣ ረሳሓት ዘበለ ከይሓልፍ ብሽም የሱስ ክርስቶስ ብቃልካ ክትቀጽሮ፣ ብፍልጠት ክትባርኾም፣ ብፍልጠት ከተናግፎም ንጽሊ ኣለና። እንሆ ምእታዎምን ምውፅኦምን ይባረኽ። ሃሌሉያ። ካበይ መጺኦም ናበይ ይኸዱ ዝፈልጡ ይኹኑ። ሃሌሉያ። ኮንፊውዝ ዘይኮኑ። ሃሌሉያ። በቃ ናቶም ዴስቲኔሽን እንዳረኣዩ ዝመላለሱ፣ ብራእይ ዝመላለሱ። ሃሌሉያ። ብሽም የሱስ ክርስቶስ ንደቅና እዚ ነገር ይኹን ይብል ኣለኹ። ሃሌሉያ። በጌታ በኢየሱስ ክርስቶስ ስም እቲ ኣብ ዳንኤል ዝነበረ፣ ኣብ ኩሎም ነቢያትካ፣ ኣብ ኩሎም ህዝቢ ኣምላኽ ዝነበረ መንፈስ ኣብ ልዕሊኦም ይኹን። ሃሌሉያ። እቲ ኣብ ዳንኤል ዝነበረ በቃ መንፈስ ምግላጽ፣ ኤክሰለንስ መንፈስ ኣብ ልዕሊኦም ይኹን። ሃሌሉያ። ካብ ዘርክስ ብልዒ ንጥረምረ ክመርጹ። ሃሌሉያ። ዳንኤል እኮ በቃ ካብቲ ዘርክስ መግቢ ወፂኡ ናብቲ ጥረምረ እዩ ኣትዩ። ሃሌሉያ። ይፈልጥ ነይሩ እንታይ ከም ደዋፅኦ። ሃሌሉያ። ደቅና ድማ ደዋፅኦም ፈሊጦም፣ ሃሌሉያ፣ ብኸብዶም ከይዕሸው፣ በቲ ዘርክስ ነገር ከይዕሸው ጎይታ ንጸሊ ኣለና። ናትካ ነገር ግን ምስ ንእሽተይ ነገር ክመርጹ። ሃሌሉያ። ብሽም የሱስ ክርስቶስ ደይ ናትካ ዘበለ ካባኻ ዘይኮነ ነገር ኣብኦም ከይዓቢ ንኽልክል ኣለና። መሪር ዘበለ ሱር ኣብ ልዕሊኦም ከይወፅእ፣ ከይዓቢ፣ ከይፈሪ ንጽሊ ኣለና። ጎይታ ንስኻ ዝተኸልካዮ ዘበለ ግን ይዕበ። ሃሌሉያ። ብዘይ ምክልካል ይዕበ። ሃሌሉያ። ኣብ ልዕሊኦም ይገለጽ። ሃሌሉያ። ብሽም የሱስ ክርስቶስ ኣብዚ መንፈስ እዚ ኮለና ክሓድገኩም ኣሕዋተይ። ብሽም የሱስ ክርስቶስ እግዚኣብሔር ይባረኩም። ሃሌሉያ ኢየሱስ። ሃሌሉያ ኢየሱስ። ኢየሱስ፣ ሃሌሉያ። ተገይሩለይ እሞ ኣነስ ከመስግን እየ። ተገይሩለይ እሞ ኣነስ ክቓን እየ። ተገይሩለይ እሞ ስቓይ ይብልኒ። ተገይሩለይ እሞ ኣነስ ከመስግን እየ። ተገይሩለይ እሞ ኣነስ ክቓን እየ። ተገይሩለይ እሞ ስቓይ ይብልኒ። ሃሌሉያ። ኣብ ክንዲ ህይወተይ መስዋዕቲ ዝኾንካ ምስክር እየ ኣነ፣ የሱስ ፍቕሪ ኢኻ። የሱስ ፍቕሪ ኢኻ። ሃሌሉያ። ኣብ ክንዲ ህይወተይ መስዋዕቲ ዝኾንካ፣ ምስክር እየ ኣነ፣ የሱስ ፍቕሪ ኢኻ። ምስክር እየ ኣነስ፣ የሱስ ፍቕሪ ኢኻ። ተገይሩለይ እሞ ኣነስ ከመስግን እየ፣ ተገይሩለይ እሞ ኣነስ ክቓን እየ፣ ተገይሩለይ እሞ ስቕ ኣይብልን እየ። ሃሌሉያ። ተገይሩለይ እሞ ኣነስ ክዝምር እየ፣ ተገይሩለይ እሞ ኣነስ ከመስግን እየ፣ ተገይሩለይ እሞ ስቕ ኣይብልን እየ። ሃሌሉያ። ተገይሩለይ እሞ ኣነስ ክዝምር እየ፣ ተገይሩለይ እሞ ኣነስ ከመስግን እየ፣ ተገይሩለይ እሞ ስቕ ኣይብልን እየ። ሃሌሉያ። ኣብ ክንዲ ህይወተይ መስዋዕቲ ዝኾንካ፣ ምስክር እየ ኣነ፣ የሱስ ፍቕሪ ኢኻ። ምስክር እየ ኣነስ፣ የሱስ ፍቕሪ ኢኻ። ሃሌሉያ። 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 ጎይታ፣ ስለቲ ዝገበርካልና እግዚኣብሔር፣ ስለቲ ብህይወት፣ ብህይወት፣ ብህይወት ትንበር ኢልካ ሓዲግካ እግዚኣብሔር፣ ብህይወት ንበሪ ኢልካ ዝሓደግካያ ነፍሰይ፣ ኪዲ ጓለይ ብህይወት ንበሪ ዝበልካያ ነፍሰይ እግዚኣብሔር ተምልኸካ ኣላ። ከም ዝተገበረላ ኮይና እግዚኣብሔር ነፍሰይ ትባርኸካ ኣላ። ነፍሰይ ተኽብረካ ኣላ እግዚኣብሔር። ሃሌሉያ። ብርግጽ እግዚኣብሔር ኣብ ማእከልና ዘይተገበረሉ የለን። ሃሌሉያ። ናይ መስቀል ውዕለት እናሓሰብና እግዚኣብሔር ካብኡ ዝሓለፈ ኣብ ጸጽባሕ እግዚኣብሔር ስጉምትና እናሓለኻ፣ ሃሌሉያ፣ ኣብ ቅድሜኻ ብትብዓት ደው ክንብል ስለ ዝረዳእካና ጎይታ ክብሪ ንኣኻ ይኹን። ከነገልግለካ እግዚኣብሔር እንደገና ዕድል ስለ ዝሃብካና፣ ካህናትካ ጌርካ ደው ስለ ዘበልካና፣ ሃሌሉያ። ጎይታ ነምልኸካ ኣለና። ሃሌሉያ። ተገይሩለይ እሞ ኣነስ ከመስግን እየ፣ ተገይሩለይ እሞ ኣነስ ክቓን እየ፣ ተገይሩለይ እሞ ስቕ ኣይብልን እየ። ተገይሩለይ እሞ ኣነስ ክዝምር እየ፣ ተገይሩለይ እሞ ኣነስ ከመስግን እየ፣ ተገይሩለይ እሞ ስቕ ኣይብልን እየ። ኦ፣ በምስጋና በዝማሬ እመጣለሁ። ኦ፣ ወደ ማደሪያ እገባለሁ። ኦ፣ በምስጋና በዝማሬ እመጣለሁ። የኔ አባት፣ የኔ ወዳጅ ኢየሱስ፣ ሃሌሉያ። የኔ አፍቃሪ ኢየሱስ፣ ሃሌሉያ። አሜን። ኦ፣ በምስጋና ብምስጋና በዝማሬ እመጣለሁ ወደ ማደሪያህ እገባለሁ። ሃሌሉያ፣ ሃሌሉያ፣ ሃሌሉያ ኢየሱስ። ሃሌሉያ ኢየሱስ፣ ሃሌሉያ። ብህይወት ንበሪ ዝበልካያ ነፍስና እግዚኣብሔር፣ ሃሌሉያ። ኣብ ጸጽባኽ እናመሓርካ እግዚኣብሔር ደው ዘበልካያ ምስጋና ሒዛ፣ ሃሌሉያ። ኦ፣ በምስጋና በዝማሬ እመጣለሁ። ኦ፣ ወደ ማደሪያህ እገባለሁ። ሃሌሉያ ኢየሱስ፣ ሃሌሉያ። እታ ዝተገበረላ ነፍስና እግዚኣብሔር፣ እታ ዝደሓነት ነፍስና እግዚኣብሔር፣ ሃሌሉያ። ብምስጋና ብውዳሴ፣ ሃሌሉያ፣ ብእልልታ፣ ሃሌሉያ። ምላሽ ፍቕራ ክትመልስ እንሆ መጽያ ኣላ ጎይታ፣ ሃሌሉያ። ምስጋናና፣ ምስጋናና ነፍስሶ እግዚኣብሔር። በይንኻ እግዚኣብሔር፣ በይንኻ ደስ ኢልካ ሸትቶ። ምስጋናና ንዓጥን እግዚኣብሔር፣ ንዓኻ ንፈስስ ኣብ ቅድሜኻ እግዚኣብሔር፣ ኣብ ቅድሜኻ ፍግም ኢልና ንሰግድ እግዚኣብሔር። ዓቢ ስለ ዝኾንካ፣ መፍርሒ ስለ ዝኾንካ ንስኻ። ሃሌሉያ። ኦ፣ በምስጋና በዝማሬ እመጣለሁ፣ ኦ፣ ወደ ማደሪያህ እገባለሁ። ሃሌሉያ፣ ሃሌሉያ ኢየሱሰይ፣ ሃሌሉያ። ናብቲ ብሩህ ገጽካ፣ ሃሌሉያ። ናብቲ ጽጋብ ዝህበኒ ገጽካ፣ ሃሌሉያ። ናብቲ ሓይሊ ዝህበኒ ገጽካ፣ ሃሌሉያ። ናብቲ ብርህራሄይ፣ ሃሌሉያ። ንሓጢኣተይ እናጸልአ፣ ሃሌሉያ፣ ንነፍሰይ ግን ዘፍቅራ ገጽካ፣ ሃሌሉያ። ኦ ኢየሱስ፣ ሃሌሉያ። ኢየሱስ፣ ኢየሱስ። ሃሌሉያ ኢየሱስ፣ ስምካ ይባረኽ። እታ ዝደሓነት ነፍስና እግዚኣብሔር፣ እታ ጽቡቕ ዘልመድካያ ነፍስና፣ ሃሌሉያ። እታ ምክንኻንካ ዝበዝሓላ ነፍስና እግዚኣብሔር፣ እታ ረድኤትካ፣ ሃሌሉያ። እታ ፍጡን ረድኤት ዝኾንካላ ነፍስና እግዚኣብሔር፣ ሃሌሉያ። ክብሪ ትህበካላ። ክብሪ ትህበካላ። ኣምላኽ ስለ ዝኾንካ፣ ኣብ ማእከልና ንስኻ ጎይታ ስለ ዝኾንካ። ሃሌሉያ። ኣቦ፣ ክብሪ ንኣኻ ይኹን። ኣቦ ስለ ዝኾንካና ተመስገን። ኣቦ ስለ ዝኾንካና ተመስገን። ዘኽታማት ኮይንኩም ኣይሓድገኩምን ኢልካ፣ ከም ቃል ተስፋኻ እግዚኣብሔር ንነፍሲ ወከፍና ኣቦ ስለ ዝኾንካና፣ ሃሌሉያ። ካባኻ ምጽንናዕ ስለ ዘይጎደለና፣ ካባኻ በረኸት ስለ ዘይጎደለና፣ ካባኻ ሓለዋ ስለ ዘይጎደለና እግዚኣብሔር፣ ሃሌሉያ። ብኣኻ ክንስመ፣ ሃሌሉያ። ናይ ኣምላኽ ክንበሃል፣ ምስ ኩሉ ነገርና ዘይተጸየፍካና፣ ምስ ኩሉ ድኻምና ዝተኣመንካና ጎይታ፣ ሃሌሉያ። ክብሪ ንሽምካ ይኹን፣ ክብሪ ንሽምካ ይኹን። ኣምልኾ ኩሉ እግዚኣብሔር ንዓኻ ይኹን። ሃሌሉያ። ኢየሱስ። ሃሌሉያ። ኢየሱስ። ነዒንትና ካብ ንብዓት፣ ሃሌሉያ። ነእጋርና ካብ ውድቀት፣ ሃሌሉያ። ሓሊኻየን እግዚኣብሔር። ሃሌሉያ። ደኺመ ክንብል ከለና እግዚኣብሔር፣ ብሓይልና እግዚኣብሔር፣ ብድኻምና እግዚኣብሔር ንስኻ ትግለጽ። ኣብቲ ድኻምና እግዚኣብሔር ሓይልኻ ትገልጽ። ኣታ ጎይታ እንታይ እሞ ክንብል? ሃሌሉያ ኢየሱስ። ከማኻ እሞ መን ኣሎ ጎይታ? መን ኣሎ ጎይታ? ሃሌሉያ። ብዙሓት ብገንዘቦም ክምክሑ ርኢናዮም እግዚኣብሔር። ገንዘቦም ግን ንበላዒ ኣሕሊፉ ክህቦ ርኢና ኸዓ ጎይታ። ጎይታ ብኣኻ ተመኪሑ ግን ዝሓፈረ የለን። ብኣኻ ተመኪሑ ዝሓፈረ ዝወደቐ የለን እግዚኣብሔር። ከምኡ ስለ ዝኾንካልና ሽምካ ይባረኽ። ከምኡ ስለ ዝኾንካ ሽምካ ይባረኽ። ሃሌሉያ። የዒንተይ ካብ ንብዓት፣ ነጋረይ ካብ ውድቀት፣ ሓሊኻየን ኢኻ ንነፍሰይ ካብ ሞት። ካብ እከይ ዘበለ ጋሪድካኒ፣ እኔኹ ብህይወት ረዲካኒ። ብሉጽ ምድሓንካ ርእየዮ በዒንተይ፣ ብምክንኻንካ ድማ ተሓልዩ መንፈሰይ። ብሉጽ ምድሓንካ ርእየዮ በዒንተይ፣ ብምክንኻንካ ድማ ተሓልዩ መንፈሰይ። ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። የዒንተይ ካብ ንብዓት፣ ነጋረይ ካብ ውድቀት፣ ሓሊኻየን ኢኻ ንነፍሰይ ካብ ሞት። ካብ እከይ ዘበለ ጋሪድካኒ፣ እነኹ ብህይወት ረዲካኒ። ብሉጽ ምድሓንካ ርእየዮ በዒንተይ፣ ብምክንኻንካ ድማ ተሓልዩ መንፈሰይ። ብሉጽ ምድሓንካ ርእየዮ በዒንተይ፣ ብምክንኻንካ ድማ ተሓልዩ መንፈሰይ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ ኢየሱስ። ኦ ኢየሱስ፣ ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ፍጡን ረድኤት እናበልና ክንዝምር ኢና። ኣምላኽ ይመስገን። ሃሌሉያ ኢየሱስ፣ ኢየሱስ። ሃሌሉያ። ፍጡን ረድኤት እግዚኣብሔር፣ ሃሌሉያ። ፍጡን ረድኤት እግዚኣብሔር፣ ነዒንትና ካብ ንብዓት፣ ሃሌሉያ፣ ነእጋርና ካብ ውድቀት ዝሓለወ፣ ሃሌሉያ፣ ኢየሱስ፣ ሃሌሉያ። ኢየሱስ ሃሌሉያ፣ ኢየሱስ ሃሌሉያ፣ ኢየሱስ ሃሌሉያ። ኣሜን። ኢየሱስ። የዒንተይ ካብ ንብዓት፣ ነጋረይ ካብ ውድቀት፣ ሓሊኻየን ኢኻ ንነፍሰይ ካብ ሞት። ካብ እከይ ዘበለ ጋሪድካኒ፣ እነኹ ብህይወት ረዲካኒ። ብሉጽ ምድሓንካ ርእየዮ በዒንተይ፣ ብምክንኻንካ ድማ ተሓልዩ መንፈሰይ። ብሉጽ ምድሓንካ ርእየዮ በዒንተይ፣ ብምክንኻንካ ድማ ተሓልዩ መንፈሰይ። ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ ደዋ። ፍጡን፣ ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ረዲካኒ፣ ደው ኣቢልካኒ። ፍጡን፣ ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ። ሃሌሉያ፣ ኢየሱስ፣ ሃሌሉያ። ኣሜን። ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር። እወ ፍጡን ረድኤት፣ ሃሌሉያ። የዒንተይ ካብ ንብዓት፣ ነጋረይ ካብ ውድቀት፣ ሓሊኻየን ኢኻ ንነፍሰይ ካብ ሞት። ካብ እከይ ዘበለ ጋሪድካኒ፣ እነኹ ብህይወት ረዲካኒ። ብሉጽ ምድሓንካ ርእየዮ በዒንተይ፣ ብምክንኻንካ ድማ ተሓልዩ መንፈሰይ። ብሉጽ ምድሓንካ ርእየዮ በዒንተይ፣ ብምክንኻንካ ድማ ተሓልዩ ስለዚ ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ፍጡን፣ ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ሃሌሉያ፣ ሃሌሉያ፣ ክልተ ግዜ ኣይኮንካን፣ ሰለስተ ግዜ፣ ኣርባዕተ ግዜ ኣይኮንካን፣ ሓሙሽተ ግዜ፣ ሽዱሽተ ግዜ ኣይኮንካን፣ ሸውዓተ ግዜ፣ ኩሉ ግዜ ትሕልወኒ፣ ኩሉ ግዜ ተበርትዓኒ፣ ኩሉ ግዜ ዓወት ትበኒ። ክልተ ግዜ ኣይኮንካን፣ ሰለስተ ግዜ፣ ኣርባዕተ ግዜ ኣይኮንካን፣ ሓሙሽተ ግዜ፣ ሽዱሽተ ግዜ ኣይኮንካን፣ ሸውዓተ ግዜ፣ ኩሉ ግዜ ትሕልወኒ፣ ኩሉ ግዜ ዓወት ትበኒ፣ ኩሉ ግዜ ትፍውሰኒ፣ ኩሉ ግዜ ትባርኸኒ። ሃሌሉያ ኢየሱስ፣ ሃሌሉያ። ነፍሰይ ኣብ ስቕታ መታን ከይትሓድር፣ ኣብ እዋን ፈተና ከየንደርድር፣ ኣባኻ ምውካል ምሂርካኒ፣ መታን ክስዕር ክረክብ ሓይሊ። እምነተይ ብሓዊ ሓሊፋ ክትኩላዕ፣ ተኽእለኒ ጎይታ ክዕወት ኩሉ ሳዕ። እምነተይ ብሓዊ ሓሊፋ ክትኩላዕ፣ ተኽእለኒ ጎይታ ክዕወት ኩሉ ሳዕ። ፍጹም ረድኤት እግዚኣብሔር፣ ፍጹም ረድኤት እግዚኣብሔር፣ ክሳብ ኣብዚ ረዲእካኒ፣ ኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ፍጹም ረድኤት እግዚኣብሔር፣ ፍጹም ረድኤት እግዚኣብሔር፣ ክሳብ ኣብዚ ረዲእካኒ፣ ኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ነፍሰይ ኣብ ስቕታ መታን ከይትሓድር፣ ኣብ እዋን ፈተና ከየንደልህጽ፣ ኣባኻ ምውካል ምሂርካኒ፣ መታን ክስዕር ክረክብ ሓይሊ። እምነተይ ብሓዊ ሓሊፋ ክትኩላዕ፣ ተኽእለኒ ጎይታ ክዕወት ኩሉ ሳዕ። እምነተይ ብሓዊ ሓሊፋ ክትኩላዕ፣ ተኽእለኒ ጎይታ ክዕወት። እረ እምነተይ፣ እምነተይ ብሓዊ ሓሊፋ ክትኩላዕ፣ ተኽእለኒ ጎይታ ክዕወት። እምነተይ፣ እምነተይ ብሓዊ ሓሊፋ ክትኩላዕ፣ ተኽእለኒ ጎይታ ክዕወት ኩሉ ሳዕ። ፍጹም ረድኤት እግዚኣብሔር፣ ፍጹም ረድኤት እግዚኣብሔር፣ ክሳብ ኣብዚ ረዲእካኒ፣ ኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ፍጹም ረድኤት እግዚኣብሔር፣ ፍጹም ረድኤት። ረድኤት እግዚኣብሔር፣ ፍጹም ረድኤት ኢለ ምስ ዘልዕል፣ ሃሌሉያ። ስምካ ምስ ዝጽውዕ ደበኽ ትብል፣ ሃሌሉያ። ኣሜን። ሒዝካ ታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ፣ ፍጹም፣ ፍጹም ረድኤት እግዚኣብሔር፣ ፍጹም ረድኤት እግዚኣብሔር። ክሳብ ኣብዚ ረዲእካኒ፣ ብኢደይ ሒዝካ ኣታቲኻኒ፣ ደጊፍካኒ፣ ደው ኣቢልካኒ። ሃሌሉያ፣ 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 ይኽበር ስምካ። ክልተ ግዜ ኮንካን፣ ሰለስተ ግዜ፣ ኣርባዕተ ግዜ ኮንካን፣ ሓሙሽተ ግዜ፣ ሽዱሽተ ግዜ ኮንካን፣ ሸውዓተ ግዜ፣ ኩሉ ግዜ ትሕልወኒ፣ ኩሉ ግዜ ተበርትዓኒ፣ ኩሉ ግዜ ዓወት ትበኒ፣ ኩሉ ግዜ ትፍውሰኒ፣ ኩሉ ግዜኻ ተበርትዓኒ። ክልተ ግዜ ኮንካን፣ ሰለስተ ግዜ፣ ኣርባዕተ ግዜ ኮንካን፣ ሓሙሽተ ግዜ፣ ሽዱሽተ ግዜ ኮንካን፣ ሸውዓተ ግዜ ትፍውሰኒ፣ ኩሉ ግዜኻ ትሕልወኒ፣ ኩሉ ግዜ ዓወት ትበኒ፣ ኩሉ ግዜ ዓወት ትበኒ፣ ኩሉ ግዜ ትድግፈኒ፣ ኩሉ ግዜኻ ተበርትዓኒ። ክልተ ግዜ ኮንካን፣ ሰለስተ ግዜ፣ ኣርባዕተ ግዜ ኮንካን፣ ሓሙሽተ ግዜ፣ ሽዱሽተ ግዜ ኮንካን፣ ሸውዓተ ግዜ፣ ኩሉ ግዜ ትሕልወኒ፣ ኩሉ ግዜ ትድግፈኒ፣ ኩሉ ግዜ ተበርትዓኒ፣ ኩሉ ግዜ ትፍውሰኒ፣ ኩሉ ግዜኻ ትባርኸኒ፣ ኣሜን። ኩሉ ግዜ ትድስሰኒ፣ ኣሜን፣ ኣሜን። ኩሉ ግዜኻ ትዛረበኒ፣ ኣሜን። ኩሉ ግዜኻ ተዛረበኒ፣ እወ። ኩሉ ግዜ ኣሜን፣ ኣሜን። ትድስሰኒ፣ ሃሌሉያ። ኩሉ ግዜ እወ፣ ኩሉ ግዜ ትባርኸኒ፣ ኩሉ ግዜ፣ እወ። ክብርትዕ ከለኹ ጥራይ ኣይኮንካን ትድግፈኒ። ተበርትዓኒ፣ ክደክም ከለኹ የዒንትኻ ይሕልዋኒ። ደኺመ ወዲቐ ክብል ከለኹ፣ ክሓምም ከለኹ ትድህስሰኒ። ክሓዝን ከለኹ ተጸናንዓኒ። ንልበይ ተበርትዖ፣ ንልበይ ተበርትዖ የሱስ። ሃሌሉያ። ከም ሽደን ኣንበሳ ክሕይል ንቐርነይ ልዕል ተብሎ የሱስ። ሃሌሉያ የሱስ። ኩሉ ግዜኻ ተበርትዓኒ። ኣሜን፣ ኣሜን። ኩሉ ግዜ ተጓስየኒ፣ ትጓስየኒ። ኩሉ ግዜ ተሳለየኒ፣ ተሳለየኒ። ኩሉ ግዜ ትባርኸኒ፣ ትባርኸኒ። ኩሉ ግዜ ተሐይለኒ፣ ተሐይለኒ። ኩሉ ግዜ ትፍውሰኒ፣ ትፍውሰኒ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ። ሕማም ከሎ፣ ሃሌሉያ፣ ነገራት ከሎ ሓጎስ ትመልእ ኢየሱስ። ኩነታት ከሎ ምስጋና ተብዝሕ ኢየሱስ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ። ሃሌሉያ። ክንደይ ጥዑም ብኣኻ ተስፋ ምግባር፣ ክንደይ ጥዑም ብኣኻ ተስፋ ምግባር ኢየሱስ። ሃሌሉያ ኢየሱስ፣ ኢየሱስ። ኢየሱስ፣ ሃሌሉያ። እወ፣ ኩሉ ግዜ ተበርትዓኒ፣ ኩሉ ግዜ ትሕልወኒ። ሃሌሉያ። ኩሉ ግዜ ትድህስሰኒ፣ ኩሉ ግዜ ትምዕደኒ፣ ኩሉ ግዜ ተስተኻኽለኒ፣ ኩሉ ግዜ ፈጢርካ ጠጠው ዘይትብል፣ ወዲእካ ጠጠው ዘይትብል ኢየሱስ። ሃሌሉያ። ኩሉ ግዜ ትሕሉ፣ ኩሉ ግዜ ትምሕር፣ ኩሉ ግዜ ትድህስስ፣ ኩሉ ግዜ፣ ሃሌሉያ፣ ኩሉ ግዜ ትዕገሰኒ ኢየሱስ፣ ኩሉ ግዜ ትዕገሰኒ ኢየሱስ፣ ትጽበየኒ፣ ትጽበየኒ ፈንጠርጠረይ ክሳዕ ዝውድእ ኢየሱስ። ሃሌሉያ። እምነተይ ከይትጠፍእ፣ ሃሌሉያ፣ ትሕልወኒ። እምነተይ ከይትጠፍእ ትሕልወኒ ኢየሱስ። ሃሌሉያ። ኣባኻ ተስፋ ምግባር ትምህረኒ ኢየሱስ። ናባኻ ምጽጋዕ ትምህረኒ ኢየሱስ። ኣባኻ ምውካል ትምህረኒ ኢየሱስ። ሃሌሉያ። ኩሉ ግዜ ኢየሱስ፣ ኩሉ ግዜ፣ ሃሌሉያ፣ ኢየሱስ። ነፍሰይ ኣባኻ ምውካል ትምህራ ኢየሱስ። ነገረይ ኣብ ስጉምትኻ ክጸንዕ ትገብር ኢየሱስ። ሃሌሉያ። ንእስነተይ ኣራዊት ከይበልዖ ትሕሉ ኢየሱስ። ናተይ ዘበለ ከይበላሾ ጣልቃ ትኣቱ ኢየሱስ። ሃሌሉያ። መን እሞ ከማኻ ኢየሱስ? መን እሞ ከማኻ ኢየሱስ? ፍጡን ረድኤት ኢኻ ንብለካ ኣለና። ኢየሱስ ፍጡን ረድኤት፣ ምስ ንጽውዓካ ደበኽ ትብል። ሃሌሉያ። ኣሜን። ኢየሱስ፣ ክልተ ግዜ ኣይኮንካን፣ ሰለስተ ግዜ፣ ኣርባዕተ ግዜ ኣይኮንካን፣ ሓሙሽተ ግዜ፣ ሽዱሽተ ግዜ ኣይኮንካን፣ ሸውዓተ ግዜ፣ ኩሉ ግዜ ትሕልወኒ፣ ኩሉ ግዜ ተበርትዓኒ፣ ኩሉ ግዜ ትሕልወኒ፣ ኩሉ ግዜ ኢኻ ትዛረበኒ፣ ኩሉ ግዜ ተበርትዓኒ። ሃሌሉያ ኢየሱስ። ነቲ ዝምዕደኒ ኣምላኸይ ይባርኾ። ነቲ ዝምዕደና እግዚኣብሔር ንባርኾ። ሃሌሉያ። ሽምካ ይባረኽ። ሃሌሉያ። ኩሉ ግዜ ትሕሉ ኢየሱስ። ኩሉ ግዜ ትዕገስ ኢየሱስ። ሃሌሉያ። ኢየሱስ፣ ዝሰሓተ ክምለስ ትጽበ ኢየሱስ። ኣቦ ዝሓመመ፣ ሃሌሉያ፣ ኣብ ሕማሙ ምስጋና ትህብ ኢየሱስ። ሃሌሉያ። ሞት እናረኣየ ክርስቶስ ክርኢ ትገብር ኢየሱስ። መን እሞ ከማኻ ጎይታ? መን እሞ ከማኻ ፍጡን ረድኤት ጎይታ? ሃሌሉያ። ኢየሱስ፣ ኢየሱስ፣ ሃሌሉያ። ፍጡን ረድኤት ዝኾንካላ ነፍስና እልልታ ትህበካላ። ጣቕዒት ኩሉ ንዓኻ። ሃሌሉያ። ኣምልኾ፣ ስግደት ንዓኻ ኢየሱስ። ሃሌሉያ። ኢየሱስ። ኢየሱስ፣ ሃሌሉያ። ኩሉ ግዜ። ኣሜን፣ ኣሜን። ሃሌሉያ ኢየሱስ። ነፍሰይ ኣብ ስቕታ መታን ከይትሓድር፣ ኣብ እዋን ፈተና ከየንደልህት፣ ኣባኻ ምውካል ምሂርካኒ፣ መታን ክረክብ ሓይሊ። እምነተይ ብሓዊ ሓሊፋ ክትኩላዕ፣ ተኽእለኒ ጎይታ ክዕወት ኩሉ ሳዕ። እምነተይ ብሓዊ ሓሊፋ ክትኩላዕ፣ ተኽእለኒ ጎይታ ክዕወት ኩሉ ሳዕ። ፍጡን ረድኤት፣ ኩሉ እስኪ ፍጡን ረድኤት ይበል። ንነፍሲ ወከፍና ፍጡን ረድኤት እግዚኣብሔር። ኣሜን፣ ሃሌሉያ፣ ኣሜን። እሰይ፣ ክሳብ ኣብዚ ረዲእካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲእካኒ፣ ብኢደይ ሒዝካ ኣታቲኻኒ፣ ብመንፈስካ ደጊፍካኒ። ፍጡን ረድኤት። እግዚኣብሔር ፍጹም ረድኤት፣ እግዚኣብሔር ክሳብ ኣብዚ ረዲእካኒ። ብኢደይ ሒዝካ ተዓጢቕካኒ፣ መንፈስካ ደጊፍካኒ፣ ደው ኣቢልካኒ። ሃሌሉያ፣ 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 ይኽበር ስምካ። ክልተ ግዜ ይኮንካን፣ ሰለስተ ግዜ፣ ኣርባዕተ። ክንደይ ግዜ እግዚኣብሔር ተጸሚምና፣ ክንደይ ግዜ ፈዊስና፣ ክንደይ ግዜ ተዛሪብና። ሃሌሉያ። ሸውዓተ ግዜ። ኩሉ ግዜ ትሕልወኒ፣ ኩሉ ግዜ ተበርትዓኒ፣ ኩሉ ግዜ ዓወት ትበኒ፣ ኩሉ ግዜ ትሕልወኒ፣ ኩሉ ግዜ ዓወት ትበኒ፣ ኩሉ ግዜ። ሃሌሉያ። ኩሉ ግዜ ትፍውሰኒ፣ ኩሉ ግዜ ተበርትዓኒ። ሃሌሉያ። ንምጽራረይ ጸላኢ እንተዘይዓረፈ፣ ወርትግ ንምጥፍአይ ተተጸናተወ፣ ኣምላኸይ ኣብ ውሽጠይ ክብርኻ ዙርያይ ቀጽረ ሓዊ፣ ህልው ረድኤትካ ሓለዋ ቐዓቢ። ምኽሪ ጸላኢ እናበተንካ ኣቑምካኒ ኣሎኻ ንምስክርካ። ሓሳብ ጸላኢ እናበተንካ ኣቑምካኒ ኣሎኻ ንምስጋናኻ። ንምጽራረይ ጸላኢ ክንደይ ግዜ ወጥመድ ዘይገበረ፣ ክንደይ ግዜ ብስምና ዘይተደገመ፣ ክንደይ ግዜ፣ ሃሌሉያ፣ ግደፍ ዝብል ግን ስለ ዘሎ፣ እሱ ናተዩ ዝብል ስለ ዘሎ ግን፣ ሃሌሉያ፣ ብደመይ፣ ብደመይ ኣብ መዝገብ ህይወት ጽሒፈዮ እየ ሽማ፣ ብደመይ፣ ሃሌሉያ፣ ኣብ መዝገብ ህይወት ግን ጽሒፈዮ እየ ሽሙ፣ ሃሌሉያ፣ ከይትትንክፎ ዝብል ስለ ዘሎ ግን፣ ሃሌሉያ፣ እቲ ክፉእ ኣይረኸበናን። ካብ ካልኦት ስለ ዝበለጽና ኣይኮነን ኣሕዋተይ፣ ሓለውኡ ግን ዓቢ ስለ ዝኾነ፣ ሃሌሉያ፣ ከም ብሌን ዓይኑ ዝርእየና፣ ሃሌሉያ፣ ዝጥንቀቕ ኣምላኽ ስለ ዘለና፣ ሃሌሉያ። ኢየሱስ ንምጽራረይ ጸላኢ እንተዘይዓረፈ፣ ወርትግ ንምጥፍአይ ተተጸናተወ፣ ኣምላኸይ ኣብ ውሽጠይ ክብርኻ ዙርያይ ቀጽረ ሓዊ፣ ህልው ረድኤትካ ሓለዋኻ ዓቢ። ምኽሪ ጸላኢ እናበተንካ ኣቑምካኒ ኣሎኻ ንምስክርካ። ሓሳብ ጸላኢ እናበተንካ ኣቑምካኒ ኣሎኻ ንምስጋናኻ። ፍጡን ረድኤት እግዚኣብሔር፣ ፍጡን ረድኤት እግዚኣብሔር፣ ክሳብ ኣብዚ ረዲእካኒ፣ ብኢደይ ሒዝካ ታቲኻኒ፣ ብመንፈስካ ደጊፍካኒ፣ ደው ኣቢልካኒ። ብመንፈሱ ደው ዘበለና። ሃሌሉያ። ክብሪ ንሽሙ ይኹን። ሃሌሉያ። ክብሪ ንሽምካ ይኹን ጎይታ። ሃሌሉያ። ንምስክርካ ደው ስለ ዘበልካና፣ ምስክር ጌርካ ኣሚንካ ደው ስለ ዘበልካና። ሃሌሉያ፣ ጎይታ ሽምካ ይባረኽ። ንምስጋናኻ ስለ ዘቖምካና ሽምካ ይባረኽ። ሃሌሉያ፣ ሃሌሉያ። ምኽሪ ጸላኢ እናበተነ፣ ሃሌሉያ። ሓሳብ ጸላኢ እናምከነ፣ ሃሌሉያ። ተስፋ የብልካን እናበለ፣ ሃሌሉያ። ክርስቶስ ባዕሉ ተስፋ ኮይኑ ግን ስሙ ምስ ንጽውዕ ፍጡን ረድኤት ኮይኑ ደበኽ ዝብል፣ ሃሌሉያ። ኣጆኻ ኢሉ ቃሉ ዝነግር፣ ቃሉ ዝዛረብ፣ ናብ ዓወት ዝመርሕ፣ ሃሌሉያ። ኣብ ውሽጥና ንጉስ ክብሪ፣ ሃሌሉያ። ኣብ ዙርያና ቀጽሪ ሓዊ ኮይኑ እናተገለጸ፣ ካብ ንሪኦን ዘይንሪኦን ብዙሕ እናባለሀ፣ ሃሌሉያ። ህይወትና ዘትረፈ ክርስቶስ ሽሙ ይባረኽ። ህይወትና ዝተበጀዋ ክርስቶስ ሽሙ ይባረኽ። ሃሌሉያ። ኢየሱስ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይቶ። ኣይጉደልካ በልዎ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ። ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይቶ። ኢየሱስ የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ፣ የብልካን፣ የብልካን መሳሊ፣ የብልካን ኣብ ሰማይ ኣብ ምድሪ። ኩሉ ብርኪ ንዓኻ ይንብርከኽ፣ ልሳን ዘበለ ክብርኻ እመን። ኣነ ፈትየ ንዓኻ የምልኽ፣ ኩለንትናይ ኣብ ቅድሜኻ ፈስስ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ትገጽካ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ክብርኻ፣ ኣቤት፣ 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 የለን ከማኻ። ኢየሱስ፣ የለን ከማኻ። ብስልጣን የለን ከማኻ። ብግርማ የለን ከማኻ። ኢየሱስ፣ ንስኻ ፍሉይ ኢኻ። ሃሌሉያ። ኣቤት፣ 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 ኣቤት ምሕረትካ፣ ኣቤት፣ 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 የለን ከማኻ። ኣሜን። ኣቤት፣ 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 ኣቤት ግርማኻ፣ ኣቤት፣ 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 የለን ከማኻ ኢየሱስ። ሃሌሉያ። የለን ከማኻ፣ ብግርማ የለን ከማኻ፣ ብሓይሊ የለን ከማኻ፣ ብስልጣን የለን ከማኻ፣ ብጎይትነት የለን ከማኻ። ሃሌሉያ። ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። ዘይግለጽ ዕቤት እዩ ዘሎካ፣ ዘይድፈር ልኡላውነትካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። እልፊ ቃላት ኣይገልጾን ዕቤትካ፣ ስጋን ደምን መዓስ ይበጽሓካ። ኣቤት፣ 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 ኣቤት ስልጣንካ፣ ኣቤት ስልጣንካ የሱሰይ፣ ሃሌሉያ። ኣቤት ግርማኻ፣ ግርማዊ የሱስ፣ ሃሌሉያ። ኣቤት መቕደስካ የሱስ፣ ሃሌሉያ። ኣቤት ዙፋንካ፣ ዘይነቓነቕ መንግስቲ፣ ሃሌሉያ። ዘይነቓነቕ መንግስቲ፣ ዘለኣለም ፈጢሩ ብዘለኣለም ዝነብር፣ ሃሌሉያ። ንግርማኻ ንኽብርኻ ዝወዳደር የለን የሱስ፣ ሃሌሉያ። ኣቤት ስልጣንካ። ኣቤት፣ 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 ኣቤት ምሕረትካ፣ ኣቤት ምሕረትካ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ግርማኻ። ኣሜን። ሃሌሉያ። ኣቤት፣ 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 ኣቤት። ሃሌሉያ፣ ክብሪ ንኣምላኽ ይኹን። ኮፍ ክንብል ኢና። እንኳዕ ደሓን መጻእኩም። እግዚኣብሔር ኣምላኽና ሰናይ ኣምላኽ እዩ። ክብሪ ንዑ ይኹን። ኣብ ማቴዎስ ምዕራፍ 9 ከምዚ ድብል ቃል ኣሎ። የሱስ ክርስቶስ ንሰለስቲኦም ደቀ መዛሙርቲ ናብ ጎቦ ወሲድዎም ከሎስ እንታይ ኢሎሞ? ጴጥሮስ እንታይ ኢሉ? ክብሪ ኣምላኽ ምስ ረኣዮ ማለት እዩ። ንየሱስ መሊሱ፣ "መምህር፣ ኣብዚ ምንባር ንዓና ጽቡቕ እዩ። ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ኸኣ ንኤልያስ" በሎ። ሰንቢዶም ነበሩ እሞ ነቲ ዝብሎ እኳ ኣይፈልጦን ነበረ ብለና። ክብሪ ኣምላኽ ክኸውን ከሎ ንገብሮ እውን ኣይንፈልጥን ኢና። ኩሉ መንፈስና ምስ መንፈስ ኣምላኽ ስለ ድኸይድ ናይ እግዚኣብሔር ክብሪ ፈጥፈጥ ይደብለካ፣ ትዛረቦን እዩ ደጥፍኣካ። ኩሉ እንትናኻ ክውንኖ ኣብቲ ክብሪ ኣምላኽ ክትኣቱ እዩ ክትደሊ ዝገብረካ። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ቦታ እዚ ናይ እግዚኣብሔር መንፈስ ኣሎ፣ ናይ እግዚኣብሔር ክብሪ ኣሎ። እንዳተጸለየ ከሎስ ኣብ ልበይ ዝመጽእ ዝነበረስ ኩሉ ሳዕ ኣብቲ ናይ እግዚኣብሔር ዘለዎ ህላውነት ምንባር ንዓና ሕሸና ዝብል ቃል። ኣብቲ እሱ ዘለዎ ቦታ ንዓና ምንባር ሕሸና። ዓለም ብዙሕ ዘጸብቕ ነገር፣ ብሪቕሪቕ ዝብል ነገር ከተቕርበልና ትኽእል እያ። ካብኡ ንላዕሊ ግን ናይ እግዚኣብሔር ህላውነት በልጽ፣ ናይ እግዚኣብሔር ክብሪ በልጽ። ወዶ እንኳዕ ደሓን መጻእኩም። እግዚኣብሔር ኣምላኽ ዝተመስገነ ይኹን። ብጸሎት እግዚኣብሔር ምሳና ነበረ፣ ብኣምልኾ ድማ ምሳና ነበረ። ኣሕዋትና እግዚኣብሔር ኣምላኽ ይባረኩም። ሰላመይ ደሱ ብጸሎት ድማ ዘገልገልክና ኣንቲ ብርኽቲ። እግዚኣብሔር ኣምላኽ ይባረኩም። ሓዲስ ሰብ ኣይርእን ኣለኹ መስለኒ። ኩላህና ዝነበርና ኢና። እንኳዕ ደሓን መጻእኩም። ሕጂ ድማ መሊስና ከነምልኾ ኢና ንእግዚኣብሔር። ብምንታይ ኢና ነምልኾ? ብመባእናን ብዕሽርናን። ሎሚ ናይ ጎይታ ድራር ክንወስድ ነርና፣ ግን ኣይተዳለናን ኣለና። ኔክስት ዊክ ክንገብራ ኢና። እግዚኣብሔር ኣምላኽ ዝተመስገነ ይኹን። ሃዋርያት ብሓባር ኮይኖም እንጌራ ይቆርሱ ነበሩ ብለና። እዚ ስርዓት ድማ ጎይታ የሱስ ክርስቶስ ክንገብሮ ኩሉ ሳዕ ይዘክረና ነሩ። ኣይተዳለወን መስለኒ። ተዳልዩ ድዩ? ስጋዕ መባእን ዕሽርን እንድሕር ድልዋት ኮይንኩም ክንገብር ንኽእል ኢና። ኣራይ ዶ? እምበኣር መባእን ዕሽርን ሓብትና ሪሻን መጽያ ክትጽልየልና ኢና። ብድሕሪኡ ናይ ጎይታ ድራር እንድሕር ኣዳልዮም ክንቅጽልና፣ ተደይኮይኑ ናብ ቃል ኣምላኽ ክንከይድ ኢና። ካልእ ብቕድሚኡ ግን መተንባህታ ኣለኒ። ትማሊ ረቡዕ ዝነበርኩም ክንደይ ኢኹም? ናይ እግዚኣብሔር ቃል ትምህርቲ ጀሚርና ኣለና። ከምቲ መንፈስ ቅዱስ ዝመርሓና ሓደ ኣርእስቲ ጀሚርና ኣለና። ኣብቲ ኣርእስቲ ገና ብዙሕ ኣይኣተናን፣ ግን መንደርደርያ ድዩ ዝበሃል? መጀመርያ ጀሚርና ኣለና። እቲ መእተዊ ሓውና ፍቱ እግዚኣብሔር ኣምላኽ ይባረኽካ። እግዚኣብሔር ከም ዝረድኦ መጠን ንዓና እውን ይምህረና ጀሚሩ ኣሎ። ክልተ ይኹን ሰለስተ ይኹን ኣርባዕተ ይኹን ከምቲ መንፈስ ዝመርሓና፣ ከምቲ ትምህርቲ ዝተወደአ ክንቅጽል ኢና። ብጸሎት ክንጅምር ኢና፣ ኩላህና ንሕበር። ብድሕሪኡ ኩሉ ሳዕ ልብና መንፈስና ንመንፈስ ቅዱስ ድልዋት ኮይና ካብቲ ዝበሃለና ክንመሃር። እግዚኣብሔር ኣምላኽ ይባረኩም። ሰንበት ሰዓት 10 ጸሎት ክጅመር እዩ። ብድሕሪኡ ናብ ኣምልኾ፣ ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ይመስገን። ካልእ ዘለኒ መተንባህታ፣ እታ ኮንፈረንስ ትቐርብ ኣላ፣ እንዳተዳለና ክንጸንሕ ኢና። ፖስተር ኣዳሊና ክንጥቅዖ ኢና ኣብቲ ናይ ቫይበር ፔጅ። መዓስ ኢና ክንገብሮ? ኣፕሪል 19። ዕረፍቲ ንሓትት ሰባት ክንዳሎ ማለት እዩ። ናይ መወዳእታ ሓንቲ መተንባህታ ኣለውና። ደቅና ይውለዱ ኣለዉ። ወዶ ናይ እግዚኣብሔር ኣምላኽ በረኸት። ምውላድ ጥራሕ ኣይኮነን ድማ ይዓብዩ ኣለዉ። ብሳህሉን ብምሕረቱን እንዳኸወለ ድማ ካብ ዓመት ናብ ዓመት የሳግሮም ኣሎ። ድሕሪ መደብ ሓፂር ግዜ ናይ ልደት በዓሎም ዘኽብሩሉ ደቅና ኣለዉ። ምስኣቶም ኮይና ድማ ኣብቲ ሓጎሶም ክንፅበር ኢና። ኣብ መወዳእታ እታ ኣኼባ ኣላትና፣ ንሳ ድማ ክዘክረኩም እደሊ ናይ ኣገልገልቲ። እግዚኣብሔር ኣምላኽ ይባረኽኩም። ሓፍትና ርሻን መፂኣ ክትፅልየልና እያ። ብድሕሪኡ ድማ ናብ ድራር ጎይታ ክንከይድ ኢና። እግዚኣብሔር ኣምላኽና ነመስግነካ ኣለና። ጎይታ ዓቢ ስለ ዝኾንካ ሽምካ ይባረኽ። ናትካ ውሉድ ስለ ዝገበርካና ኣዚና ንባርኸካ ኣለና። ጎይታ ብጸሎት ብኣምልኾ ጎይታ ዘቕረብናልካ መስዋእቲ ተቐቢልካዮ ኢኻ እሞ ክብሪ ንህበካ ኣለና። ሕጂ እውን ጎይታይ ካብቲ ዝሃብካና ሒዝና መጺና ኣለና እሞ ከም ጥዑም ሽታ ኣብ ቅድሜኻ ክቐርብ ብሽም የሱስ ክርስቶስ ይጽሊ ኣለኹ። እዚ መባእን ዕሽርን ድማ እግዚኣብሔር ኣምላኸይ ንዕዮ ወንጌል ክውዕል ክትረድኣና ጥበብን ምስትውዓልን ክትበና ብሽም የሱስ ክርስቶስ ይጽሊ። ንኹልና ድማ እግዚኣብሔር ኣቦ ብኾቲ ዘይውዳእ በረኸትካ ክትባርኸና ብሽም የሱስ ኣሜን። መኣዛኻ ምስ ኣሽተትኩ ዊነይ ቀልበይ ዘሪፍካዮ ኩለንተናይ ብሒትካዮ ዊነይ ቀልበይ ዘሪፍካዮ ኩለንተናይ ብሒትካዮ ኣብ መቕደስካ ምስ ኣተኹ ቅርበን ዓለወን ምስ ኣሽተትኩ ዊነይ ቀልበይ ዘሪፍካዮ ኩለንተናይ ብሒትካዮ ዊነይ ቀልበይ ዘሪፍካዮ ኩለንተናይ ብሒትካዮ። ናይ ዓይነይ ቆላሕታ ናይ ልበይ ትርግታ ናይ ልበይ ትርግታ ርኢ ዘይጸግበካ ናይ ህይወተይ ባእታ። ሃሌሉያ። ስም ኣምላኽና ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽና ዝተመስገነ ይኹን። ሕፅር ኣቢልና ድራር ጎይታ ክንማቐል ኢና። ብድሕሪኡ ናብ ቃል ኣምላኽ ክንከይድ ኢና። ምክንያቱም ተን ግዜና ሕፅር ሕፅር ከነብለን ምእንታን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ሃሌሉያ። ኩላህና እስኪ ዕንትና ንጥምት እሞ እቲ ጎይታ ዝገበረልና ነገር እንዳዘከርና፣ ኣብ መስቀል ዝኸፈለ ዋጋ እንዳሓሰብና፣ እግዚኣብሔር ኣምላኽ ድማ ልብና ከዳልዎ ብመንፈስ ክንከውን ኢና። እግዚኣብሔር ኣምላኽ ዝተመስገነ ይኹን። ካብ ምስራት ዓለም፣ ቅድሚ ምስራት ዓለም ኣብ ሓሳቡ ዝነበረ ንዓና ምስኡ ክንነብር ዝፈተወና ዘፍቀረና እግዚኣብሔር ኣምላኽ፣ ሓጢኣት ኣብ መንጎ ሰብና ኣብ መንጎ ኣምላኽን ኣትዩ ምስ ፈለየና፣ ንዘበናት ካብ ኣምላኽ ርሒቕና ዝነበርና፣ ካብቲ ፍቕሩ ዝተላዕለ ግን ሓደ ወዱ ኣምላኽ ምዃኑ ዘንጊዕዎ ደይኮነስ፣ ወሪዱ ንዓና ከድሕነና ክብል ሰብ ኮይኑ ካብ ድንግል ማርያም ዝተወልደ ኢየሱስ ክርስቶስ ኣብ መስቀል ስግኡ ስጋዕ ደቆራርጽ ማህረምቲ ተሰኪሙ ቆሲሉ ደሙ ኣፍሲሱ ዝዓደገና ኢየሱስ ክርስቶስ፣ ሞት ክሕዞ ዘይከኣለ ኢየሱስ ክርስቶስ፣ ንሞት ስዒሩ፣ ንሓጢኣት ስዒሩ፣ ኣብ ሳልሰይቲ መዓልቲ ዝተንስአ ኢየሱስ ክርስቶስ ዋጋ ከፊሉ ይዓዲግና። ነዚ እንዳሓሰብና ብንስሓ ኣብ ቅድሚኡ ክንቀርብ፣ ሓጢኣትናን በደልናን ሓንሳብን ንሓዋሩን ኣብ መስቀል ሸንኪርዎ፣ ብእምነት ግን ንዕኡ ብምቕራብና፣ ኣብቲ እሱ ዘዳለወልና መኣዲ ብምእታውና ከነመስግኖ ነዚ ዕድል ንዓይን ንዓኻትኩምን ተዋሂብና። እግዚኣብሔር ኣምላኽ ዝተመስገነ ይኹን። ከምቲ ቃሉ ዝብለና፣ "ወዲ ሓራ እንተኣውፂእኩም ብሓቂ ውፁኣት ሓራ ኢኹም" ይብል ቃል ኣምላኽ። ነዚ ብእምነት ኣብ ውሽጥና እንዳሰላሰልና፣ እንዳስተንተና፣ እግዚኣብሔር ኣምላኽና ተመስገን ክንብሎ ኢና። ሃሌሉያ፣ ተመስገን። ሓንቲ መዝሙር ክንዝምር ኢና ብሓባር ኮይና። ጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጄ ነው። ኣሜን፣ ኣሜን፣ ኣሜን። የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጄ ነው። ሃሌሉያ። የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጄ ነው። ሃሌሉያ። የኃጢአት ደሞዝ ነውና ሞት፣ ሞቴን ሞተልኝ፣ ሰጠኝ ሕይወት፣ ሰጠኝ ሕይወት። ኃጢአት ተሻረ ከኔ ላይ፣ በፈሰሰልኝ ጎልጎታ ላይ፣ ቀራንዮ ላይ። ኣሜን፣ ኣሜን፣ ኣሜን። የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጄ ነው። ሃሌሉያ። የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጄ ነው። የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጄ ነው። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። እስኻ ሰናይ ኣምላኽ ኢኻ፣ ምሕረትካ ንዘለኣለም እዩ። እግዚኣብሔር ኣቦይ፣ ከምቲ ካብ ምስራት ዓለም ጀሚሩ ዝነበረ ሓሳብካ፣ ንሕና እውን ኣብቲ እስኻ ሓሳብ ክንኣቱ፣ ክንጽንበር፣ ደምካ ኣፍሲስካ ወጎይታ ዓዲካና ኢኻ። ነዚ ድማ ንእመን ኣለና እግዚኣብሔር ኣምላኽ እዩ። እዚ ደም ሕጂ እውን ውዑይ ደም እዩ፣ ኣይዘሓለን። ካብ ሓጢኣት ከናግፍ፣ ካብ ሞት ክምንዝዕ ዝኽእል ሓይሊ ዘለዎ ደም እዩ። እግዚኣብሔር ኣምላኸ፣ ከምቲ ኣብ ሃዋርያት ዝገብርዎ ዝነበሩ፣ እግዚኣብሔር ኣቦየ፣ ብሓጎስን ብግሩህ ልብን መኣዲ ይቋደሱ ነበሩ ተባሂሉ፣ እግዚኣብሔር ኣምላኸ፣ ከም ዝተጻሕፈ፣ ሕጂ ድማ እግዚኣብሔር ኣቦየ፣ እቲ እስኻ ዝሰራዕካልና ስርዓት ብጌታ ብኢየሱስ ክርስቶስ ስም እዚ ብቅድሜና ዘሎ እግዚኣብሔር ኣምላኸ፣ እንጌራን እግዚኣብሔር ኣምላኸ፣ ወይንን ምስ ጎይታ ኢየሱስ ክርስቶስ ደምን ስጋን ሕብረት ክህልዎ ንጽሊ ኣለና። እግዚኣብሔር ኣምላኸ፣ ነዚ ክንበልዕ፣ ነዚ ክንሰቲ ከለና፣ እግዚኣብሔር ኣምላኸ፣ ምስቲ እስኻ ደዳለኻልና ሓሳብ ክንኣቱ፣ እግዚኣብሔር ኣምላኸ፣ ምስቲ ውዑይ ዝኾነን እግዚኣብሔር ኣቦየ፣ ደምካ ድማ እግዚኣብሔር ኣቦየ፣ ተጣቢቕና ዘሎ ሓጢኣት ክናግፈና ምእንታን ብእምነት እግዚኣብሔር ኣቦየ ንጽሊ ኣለና። ስለ ኩሉ ነገር እግዚኣብሔር ኣቦየ ነመስግነካ ኣለና። እስኻ ብመንፈስካ ትትንክፈና ስለ ዘለኻ፣ ተናግፈና ስለ ዘለኻ፣ ትፍውሰና ስለ ዘለኻ፣ ትድህስሰና ስለ ዘለኻ፣ እግዚኣብሔር ኣቦየ፣ ኣብቲ እስኻ ደሰራዕካዮ ስርዓት ድማ ንሓብር ፈቓድካ ስለ ዝኾነ እግዚኣብሔር ኣቦየ ነመስግነካ ኣለና። እግዚኣብሔር ኣምላኽ ዝተመስገነ ይኹን። ኩላህና ክንሕዝ ኢና እንዳጸለና ነዚ ጸሎት። ተገሪመ፣ ኣነ ተገሪመ፣ ብግብርታትካ ኣምላኸ ተገሪመ፣ ተገሪመ፣ ኣነስ ተገሪመ፣ በቲ ፍቕርኻ ኣምላኸ ተገሪመ፣ ተገሪመ፣ ኣነ ተደኒቐ፣ በቲ ሓይልኻ ኣምላኸ ተደኒቐ፣ ተገሪመ፣ ኣነ ተገሪመ፣ በቲ ፍቕርኻ ኣምላኸየ ተገሪመ። የሱስ ንስኻ ክትጥንቀቐለይ ክትኮነኒ ጎይታን ኣምላኽን። ኣነ መን እየ ቤተይ ከ እንታይ እያ ዝራሕራሕካለይ እናሓደረስ የገርመኒ ካብ ሞት ምትራፈይ። ኣምልኸካ ኣምልኸካ ካብ ልበይ ዘኪረ ዝገበርካለይ። ኣምልኸካ ኣምልኸካ ካብ ውሽጠይ ዘኪረ ዝገበርካለይ። የምልኸካ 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 ካብ ልበይ ዘኪረ ዝገበርካለይ። የምልኸካ የምልኸካ ካብ ውሽጠይ ዘኪረ ዝገበርካለይ። ሃሌሉያ። የሱስ። እግዚኣብሔር ኣምላኽና ነመስግነካ ኣለና። ኣሜን። እስኻ ሰናይ ኣምላኽ ኢኻ። ዋጋ ኸፊልካ ዝዓደግካና ኢየሱስ። በዚ ሰዓት እዚ ድማ እግዚኣብሔር ኣምላኽ ኣብቲ እስኻ ዝሰራዕካዮ ስርዓት ክንሓብር ፍቓድካ እዩ እሞኒ ነመስግነካ ኣለና። የሱስ ክርስቶስ ኣብ መስቀል ቅድሚ ምኻዱ እታ ናይ መወዳእታ ድራር ምስ ሃዋርያት ክገብር ከሎ ከምዚ ኢሉ ነጊርዎም። በታ ተታሕዘላ ለይቲ እንጌራ ኣልዓለ፣ ቆረሰ እሞ ውሰዱ በሎም። እዚ ምእንታኹም እተዋህበ ስጋይ እዩ፣ ንመዘከርታይ ድማ ግበርዎ በሎም። ኩላህና ነዚ እንጌራ ነዚ እንዳሓሰብና እቲ ኣብ መስቀል ዝተኸፈለ ዋጋ፣ እቲ ናይ ክርስቶስ ስጋ ስለ ቁስልና ዝተሃርመ፣ ዝተገርፈ፣ ዝቆሰለ እንዳዘከርና ንፈውሲ ክኾነና ክንበልዕ ኢና። ድሕሪ ድራር ድማ ነታ ጽዋ ኣልዓለ እሞ፣ እዛ ጽዋ እዚኣ ብደመይ ሓድሽ ኪዳን፣ እንታይ ኢሉ? ብደመይ ሓድሽ ኪዳን፣ ብትሰትይዎ መጠን ድማ ንመዘከርታይ ግበርዎ። ምስ ጎይታ ሕብረት ክህልዎ እንዳሓሰብና ክንሰቲ ኢና። ጎይታ ነመስግነካ ኣለና። ንስኻ ሰናይ ኣምላኽ ምዃንካ ኩሉ ሳዕ ትዛረበና ኣለኻ። ኣብ መንፈስካ ክትሓድር ድሕር ደይበልካ ኢየሱስ ክርስቶስ፣ ብመንፈስካ ኮንካ ድማ እግዚኣብሔር ኣምላኽ ነዚ ሕብረት ክንጽንበሮ ስለ ዝረዳእካና ነመስግነካ ኣለና። ንስኻ ሰናይ ኣምላኽ ኢኻ። ኩሉ ክብሪ፣ ኩሉ ምስጋና፣ ኩሉ ኣምልኾ ክትወስድ ብቑዕ ድኾንካ ጎይታ፣ በዚ ሰዓት እዚ ድማ በቲ ንስኻ ድሃብካና ስርዓት ስጋኻን ደምካን ወሲድና ኣለና። እግዚኣብሔር ኣምላኽ ነዚ እንዳሓሰብና ድማ ዝኣተናዮ ሓድሽ ኪዳን እንዳዘከርና፣ ስለቲ ንስኻ ሞትን ትንሳኤን ኮንካ እግዚኣብሔር ኣምላኽ ካብ ሞት መንዚዕካ ህይወት ድሃብካና ምስክርካ ክንከውን ደው ዘብል ሓይሊ ስለ ደጠካና ነመስግነካ ኣለና። ነዚ እንዳዘከርና እግዚኣብሔር ኣምላኽ ኩሉ ነገብሮ ነገር ኩሉ ናካ ክብሪ ክግለጽ ምእንታን ወንጌል ክንነግር ሓይልን ትብዓትን ክትውስኸና ደጊመ እጽሊ ኣለኹ። ኣብ ዝቕጽል መደባትና ድማ እግዚኣብሔር ኣቦየ ብመንፈስካ ክትዛረበና፣ ክትድግፈና፣ ክትረድኣና፣ ንወንጌል እግዚኣብሔር ኣቦየ ትብዓት ክትህበና፣ እግዚኣብሔር ኣምላኸ ናህካ ምምጻእ ድማ እግዚኣብሔር ኣምላኸ ክንጽበ ማራናታ ክንብለካ ኣዳልወና። ብጌታ ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኽኩም። ሃሌሉያ። ግሩም መንፈስ ምሽ? ደስ ይብል ዶ? ኩልኩም ደስ ኢልኩም ዶ? ደስ ካብ በለኩም ዝመጽእ ዘሎ ኣሪና። ሕጂ ሲ ጽቡቕ ምሽ ድውል ኣቢልና በቃ በዚ መንፈስ ጥዕምና ኣሎ ስራሕ ንኸይድ ሰባት። እወ፣ እወ። በቃ ኣብዚ ምንባር ንዓይ ይሕሸኒ፣ ኣብዚ ክብሪ እዚ ምንባር ንዓይ ይሕሸኒ ኢልኩም ትውስኑ መዓንጣ ዘለኩም ክንደይኹም? ጎይታ ባረኽኩም። ብግርህነት ኢድኩም ዘልዓልኩም እምበር ኩላ ብኢዳ መልዓል ግን እንታይ ሽሙ ኮይና? እንታይ እዩ ዝፍትነና ዘሎ ኢና? ኣምላኽ ዝተመስገነ ይኹን። ሃሌሉያ፣ ሽሙ ይባረኽ። ከምልኸካ ከምልኸካ ኣካል ልበይ። ኣሜን፣ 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 ኣሜን። የሱስ ንስኻ፣ ኣሜን፣ ኮነኒ ጎይታይ ኣምላኸይ። ኦ፣ ዘይከታያ ራሕራሕካላይ ሓደረት። ኣቤት እወ፣ ኣሜን። ከምልኸካ፣ ከምልኸካ ካብ ልበይ። ሰይ፣ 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 ሰይ። ሃሌሉያ። ከምልኸካ፣ ከምልኸካ ካብ ውሽጠይ። ኣሜን፣ ኣሜን፣ ኣሜን። ሃሌሉያ። ሽሙ ይባረኽ። ታብ ጸጽባሕ ዝረዳእና ኣምላኽ ሽሙ ይባረኽ። ታብ ጸጽባሕ ዝድግፈና ኣምላኽ ሽሙ ይባረኽ። ስለና ዘይድቅስ ዘይታኸስ ኣምላኽ ሽሙ ይባረኽ። ሎማዓንቲ እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ረድኤቱ በዚሕልና ደው ኢልና ኣለና። እግዚኣብሔር ድማ ውሽጥና ብኽብሪ ከጥለቕልቖ እዩ። ኣሜን። እግዚኣብሔር ብናቱ ህላውነት ከጥለቕልቐና እዩ። ኣሜን። እግዚኣብሔር ብመርሒነት ከጥለቕልቐና እዩ። ሽሙ ይባረኽ። ክብሪ ንሽሙ ይኹን። ምኽንያቱ ናይ መንፈስ ቅዱስ ኣብዚ ምድሪ ምህላው ንዓና ናብ ዘሎ ሓቂ ክመርሓና፣ ሃሌሉያ። ናብ ዘሎ ክብሪ ክመርሓና፣ ሃሌሉያ። ናብ ዘሎ ጽድቂ ክመርሓና፣ ሃሌሉያ። ናብቲ ናብ እግዚኣብሔር ዘኽብር ዘበለ፣ ናብ ክብሪ ቦታ ዝወስደና፣ ናብቲ ዝጸዋዕናሉ ጽዋዓ ዝወስደና ክብሪ ዘለዎ መሪሕነት ናይ መንፈስ ቅዱስ ኣሎ ኣባና። ኣሜን፣ ሃሌሉያ። ምሳይን ምሳኻትኩምን ኣሎ፣ ሃሌሉያ። ስለዚ ኩሉ ግዜ ናብ ዘሎ ሓቂ ዝመርሓና፣ ናብ ዘሎ ጽድቂ ዝመርሓና መንፈስ ቅዱስ ሽሙ ይባረኽ። ክብሪ ንሽሙ ይኹን። ስለዚ ሎማዓንቲ ሓቢርና ንሪኦ ሓሳብ፣ ንዘለዎ ኣዝዩ እውን እንታይ ይገብሮ ይውስኾ ዝብል ሓሳብ እዩ። ኣሜን ዶ? ክውሰኸኩም ትደልዩ ክንደይኹም? ክውሰኸኩም ትደልዩ? ፕሬዝ ጋድ። ኣሜን። ቃል ኣምላኽ ከዓ እንታይ ኢሉ? ንዘለዎ ኣዝዩ እንታይ ይገብሮ? ንዘለዎ ኣዝዩ እንታይ ይገብሮ? ይውሰኾ። ሕጂ ከም ፕሪንሲፓል ክንሕዞ ዝግባኣና ኩሉ ግዜ ድማ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ እንዳወሳና ክንከይድ ዝሕግዘና ፕሪንሲፕል ናይ ጎይታ እንታይ እምበኣር? ንዘለዎ እንታይ ይገብሮ? ይውሰኾ። ሃሌሉያ። ስለዚ ኣብ ልዕሊ ክብሪ ክብሪ፣ ኣብ ልዕሊ ሓይሊ ሓይሊ፣ ኣብ ልዕሊ እምነት እምነት እንዳወሰኽካ ክትከይድ እዚ ፕሪንሲፓል እዚ ክርዳእካ ኣለዎ። ሃሌሉያ። እዚ ድማ ብጎይታ ብኸምኡ ተዋሂብና እዩ። እንታይ ደኣ ነቲ ፕሪንሲፕል ተረዲእና ብኡ ክንመላለስ ፍቓደኛታት ምስ እንኸውን ዘትረፍርፍ ህይወት ይህልወና ማለት እዩ። ዘትረፍርፍ ሓይሊ ይህልወና ማለት እዩ። ዘትረፍርፍ ክብሪ ይህልወና ማለት እዩ። ዘትረፍርፍ በረኸት ኣብ ህይወትና ንርኢ ማለት እዩ። መዓስ እዚ ፕሪንሲፓል እዚ ምስ ንርድኦ። ኣምላኽ ዝተመስገነ ይኹን። ሃሌሉያ። ሽሙ ይባረኽ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ማቴዎስ 13:11፣ ሃሌሉያ፣ ሃሌሉያ፣ ሃሌሉያ። ሽሙ ይባረኽ። እምልኸካ፣ እምልኸካ ካብ ውሽጠይ። መሊሱ በሎም፣ ምፍላጥ ምስጢር መንግስቲ ሰማያት ንኣኻትኩም ተውሂቡ ኣሎ፣ ንኣታቶም ግና ኣይተዋህቦምን። 12፣ ንዘለዎ ይወሃቦ እዩ እሞ ኣዝዩ እውን ይውሰኾ እዩ። ነቲ ዘይብሉ ግና እታ ዘላቶ እኳ እንታይ ይገብርዎ እዮም? የግድፍዎ እዮም። እዚ ፕሪንስፓል እዚ ኣብ ኩሉ እዩ ዝሰርሕ። ዋላ ኣብ ዓለም ዝሰርሕ ሲስተም እዩ። ምክንያቱ ቃል ኣምላኽ ስለ ዝኾነ። በቃ እቲ ናይ ጎይታ ፕሪንስፓል ሲ ዋላ ኣብ ኩሉ ነገር፣ ኣብቲ ምድራዊ ነገር፣ ኣብ ዓለም፣ መንፈሳዊ ነገር ይሰርሕ። ሕጂ ኣብዚ ኸዓ እንታይ ንብል ኣለና ማለት እዩ? ምፍላጥ ምስጢር መንግስቲ ሰማያት ንኣኻትኩም ተኾይኑ እዩ፣ ተዋሂቡ እዩ። ኣምላኽ ዝተመስገን ይኹን። ኣብቲ ሰማያዊ ዝኾነ ሓሳብ፣ ኣብቲ ናይ መንግስቲ ዝኾነ ሓሳብ ተማቐልቲ ክትኮኑ፣ ምስጢራት ክትፈልጡ። ሃሌሉያ። ክብሪ ናይቲ ሰማያዊ መንግስቲ፣ ሓይሊ ናይቲ ሰማያዊ መንግስቲ፣ ሃሌሉያ፣ ህይወት ናይቲ ሰማያዊ መንግስቲ ክትፈልጡ እስቲ እዚ ምስጢር እዚ እንተኾይኑኩም እዩ፣ ተዋሂቡኩም እዩ። ሕጂ ንምንታይ ኢና እዚ መንጸፍ ነቐምጥ ዘለና መሲልኩም? ኩሉ ግዜ ነቲ ዘለካ ክበዝሕ ከም ዘለዎ ተዘይተረዲእካ ክተብዝሖ ኢልካ ኣይትብገስን ኢኻ። ክዓቢ ከም ዘለዎ ተዘይተረዲእካ ክትዕብዮ ኢልካ ኣይትሓስብን ኢኻ። ሕጂ ከለካ ባዕሉ ክውስኽ እንድሕር ደኣ ጽበዮ ኣለኻ፣ እቲ ፕሪንስፓል ኣይተረዳእካን። ናይ መንግስቲ ሓሳብ፣ ናይ ሰማያዊ ሓሳብ እንድሕር ደኣ ውሽጥኻ ኣሎ፣ ከም ዘሎ፣ ከም ዝበዝሕ፣ ነቶም ዘለዉ፣ እቲ ዘለዎ ሲ እንታይ ከም ዝውሰኾ፣ እቲ ዘይብሉ ግና እታ ዝነበረቶ ከማን ከም ትሕደጎ። ሕጂ እንታይ ኢና ንርኢ ዘለና መሲልኩም? ሓንቲ ነገር ኤግዚስት ትገብር ነገር ከም ህልውትን ከም ዘይህልውትን ክትቁጸር ከላ ኢና ንርኢ ዘለና ኣብዚ ሓሳብ እዚ። ነቲ ዘለዎ ይውሰኾ ኢልና፣ ነቲ ዘይብሉ ኸዓ፣ ዋ፣ ግን ቅድሚ እንታይ ኢሉ? ነቲ ዘይብሉ ኢሉ። ዘይብሉስ ከመይ ጌራ ከም ህሉ ከም ዘለዎ ኮይኑ ይዛረብ ኣሎ? ስለዚ ዘይንቀሳቐስ፣ ዘይውስኽ እምበኣር ይሕደጎ እዩ። እምነትካ ዘይንቀሳቐስ፣ ዘይውስኽ እንድሕር ደኣ ኮይኑ እንዳጠፍአ እዩ ዝኸይድ፣ እንዳተሓደገካ እዩ ዝኸይድ። ስለዚ እንታይ ዝብል ዘሎ ማለት እዩ? ዘለዎ ሰብ ነቲ ዘለዎ ከንቀሳቕሶ ከሎ እንዳወሰኸሉ ይኸይድ፣ እንዳበዝሐ ይኸይድ። ሃሌሉያ። ነቲ ዘለዎ ከም ዘይብሉ ኮይኑ ተቖጺርዎ ኸዓ እንታይ እንዳኾነ? እንዳሃሰሰ ይኸይድ ማለት እዩ፣ እንዳተሓደጎ ይኸይድ ማለት እዩ። ሕጽር ዝበለ ኢና ክንገብራ ሎማዓንቲ፣ ምክንያቱ ግዜ ኩሎም ስለ ዝወሰዱለ። እንታይ እዮም ኣብ ናተይ ስብከት ክኸውን ከሎ ከምኡ ዝገብሩ? እዚኣ ቲፎዞ ኣለኹ እንዲኹ፣ እዚኣ ይግባይ ክብል እግዚኣብሔር ይባረኽ። 30 ደቂቕ ክንገብራ ኢና፣ ግን ስቡሕ ነገር ክንመሃር ኢና። ኣምላኽ ዝተመስገነ ይኹን። ስለዚ እንታይ ኢሉ? ንዘለዎ ይወሃበ እዩ እሞ ኣዝዩ እውን እንታይ ገብሮ? ኣዝዩ እውን ይውሰኾ። ኣዝዩ ክውሰኸኒ እስኪ በሉ። ኣለኒ እሞ ኣዝዩ እውን ክውሰኸኒ እዩ። ኣሜን። ሽዑ ነቲ ዘይብሉ ግና እታ ዘላቶ እኮ ስለዚ ኣለዎ፣ ግን ከም ዘይብሉ ይቑጸረሉ። ዋይ? ካብዚ ሓይሉ ስለ ዘይብገስ ዘሎ፣ እቲ ፕሪንስፓል ስለ ዘይተረድኦ። ኣብ ማርቆስ 4:24 ከ እንታይ ይብለና? ድማ በሎም፣ ብትሰምዕዎ እንታይ ግበሩ? ተጠንቀቑ ምስ በለ፣ በቲ እትስፈርሉ መስፈሪ ክስፈረልኩም ክውሰኸልኩም እውን እዩ። በቲ እትስፈረሉ መስፈሪ ክስፈረልኩም ክውስኸኩም ከዓ እዩ። ሕጂ ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ካብቲ ንሕና እንደልዮ ንላዕሊ ኣይህበናን እዩ። ናይ ጎይታ ክብሪ ካብቲ ንሕና እንደልዮ ንላዕሊ ኣብ ህይወትና ኣይፈስስን እዩ። ናይ ጎይታ ነገር ኣብ ውሽጥና ካብቲ ንሕና እንደልዮ ንላዕሊ ኣይፈስስን እዩ፣ ኣይወፅን እዩ። ወይ እውን እግዚኣብሔር ኣባና ዘቐመጦ ጸጋ ክነሽርፎ እንድሕር ደኣ ዘይተበጊስና እንታይ እንዳኾነ እዩ ዝጠፍእ? እንዳሃሰሰ እዩ ዝኸይድ። ስለዚ ኣብ ህይወትና ክብሪ እንድሕር ደኣ ዘይንርኢ ኣለና፣ ክብሪ ኣብ ውሽጥና ዝነበረ ክነብዝሖ ስለ ዘይተበገስና እንዳጠፍአ ይኸይድ ኣሎ እምበር ክብሪ ስለ ዘይብልና ኣይኮነን። ኣብ ውሽጥና ናይ እምነት ምንቅስቃስ፣ ብእምነት ምእታው ምውፃእ፣ ብእምነት ምምልላስ፣ ንቃሉ ምእማን፣ ንጎይታ ምእማን፣ እግዚኣብሔር ኣብ ኩሉ ኩነታትካ ህያው ምዃኑ ምእማን ክትለማመዶ ተዘይጀሚርካ፣ እታ ጎይታ ኣባኻ ዘቐመጣ እምነት እንታይ እንዳኾነ ትኸይድ? እንዳሃሰሰት። ቃል ኣምላኽ እዩ። ስለዚ ማዕረ ክንደይና እዚ ፕሪንስፓል እዚ ተረዲእና ኤቭሪ ዴይ ኣብ ህይወትና ኣፕላይ ንገብሮ። ከምቲ ኩሉ ግዜ ብራሽ ንገብር ዘይንርስዖ፣ ከምቲ ኩሉ ግዜ መፍትሕ ናይ መኪና ሒዝና ንወፅእ ዘይንርስዖ፣ ማዕረ ክንድኡ ከዓ እዚ ንዘለዎ ይውስኾ፣ ዘይብሉ ከዓ እታ ዘላቶ እኳ ይሕድጎ። እዚኣ ቃል እዚኣ ክትሕዝዋ ደለይ ኣለኹ። ምክንያቱ ነቲ ዘይብሉ ዝብል ኣለዎ፣ ግናኸ ይጠፍእ። ስለዚ ክብሪ ኣብ ውሽጥኻ ዘሎ፣ ሓይሊ ውሽጥኻ ዘሎ፣ ጎይታ እውን ኣብ ውሽጥኻ ዘሎ፣ ጎይታ እንሻሎ እንታይ ኢሉ? ቃል ኣምላኽ እንታይ ኢሉ? ጎይታ ኣባና ብርቱዕ እምበር፣ ስለዚ ድኹም ክኸውን ይኽእል እዩ ማለት እዩ። ሕጂ ጎይታ እውን ኣብ ውሽጥና ብግቡእ እንድሕር ደኣ ተደይኽቢርናዮ፣ ብግቡእ እንድሕር ደኣ ተዘይተኸናኺንናዮ፣ ብግቡእ እንድሕር ደኣ እቲ ናቱ ባህሪ ኣባና ክለብስ ተደይ ፈቒድናሉ፣ እቲ ጎይታ እውን እንዳሃሰሰ ይኸይድ እሞ ተቓላዕኻ ሰብ ትኸውን። ሲስተም ናይ ዓለም ተቓላዕኻ ሰብ ትኸውን። ንጀሆቫ ዊትነስ ተቓላዕኻ ሰብ ትኸውን። ንያህዌ ተቓላዕኻ ሰብ ትኸውን። ነዚ ሓድሽ ምንቅስቓስ መፂኡ ዘሎ ናይ ጓል ምስ ጓል ወዲ ምስ ወዲ እውን ተቓላዕኻ ትኸውን ማለት እዩ። ስቕ ኢሉ እኮ ኣይመፅን እዩ። ኩሉ ስቴፕ ኣለዎ። መሰረት እንዳቐመጠ እዩ ዝኸይድ። ብፍላይ ድማ ጸላእ ድማ መሰረት እንዳቐመጠ እዩ ዝኸይድ። ስቕ ኢሉ ንዓኻ መፂኡ ኣምፃ ኣቢሉ ኣቐብል ኣቢሉ እመን ኣይብለካን እዩ። ስቴፕ ባይ ስቴፕ ቀስ እንዳበለ፣ ቀስ እንዳበለ፣ ቀስ እንዳበለ እዩ። እስኻ ኸ ቀስ እንዳበልካ ትሃንጾ ነገር እንታይ ኣሎ? ኣነ ንስኻትኩም ከ እግዚኣብሔር ኣምላኽ ዝተመስገነ ይኹን። ኣብታ መንግስቲ ኣምላኽ ንሃንጾ ነገር፣ ኣብቲ ባዲ ናይ ክርስቶስ ንሃንጾ ነገር ኤቭሪ ዴይ እንታይ ኣሎ? ኣምላኽ ዝተመስገነ ይኹን። እምበኣር እግዚኣብሔር ዘይሃበካ ነገር ይሓተካን እዩ። እቲ እግዚኣብሔር ዝሃበካ ናይ ምብዛሕ ሓላፍነት ግን ናተይን ናትኩምን እዩ። ደቂስና ከለና ክበዝሕ ክንጽበዮ የብልናን። ክንሰርሕ ኣለና፣ ክንንቀሳቐስ ኣለና። እቲ እምነት ክነንቀሳቕሶ ክንክእል ኣለና። ኣምላኽ ዝተመስገነ ይኹን። ሎሚ እንታይ ትርኢ ኣለኻ ሓወይ? ሓፍተይ ሎሚ ዓንቲ እንታይ ትርኢ ኣለኻ ብዛዕባ ህይወትኪ? ብዛዕባ ጎይታ እንታይ ትርኢ ኣለኻ? ብዛዕባ እዚ ቤተ ክርስቲያን እንታይ ትርኢ ኣለኻ? ብዛዕባ እቲ እግዚኣብሔር ኣብ ህይወትካ ተዛረበካ ነገር እንታይ ትርኢ ኣለኻ? ክንደይና ኤቭሪ ዴይ ንሪኦ እቲ እግዚኣብሔር ብዛዕባ ተዛረቦ፣ ወይስ ኣገልጋሊ ምስ ተዛረበና ኦ ንብል? ኣገልጋሊ ምስ ተዛረበ ወይ ከዓ ሰባኺ ምስ ሰበኸ እንድሕር ደኣ ትዝ ዝብለና ኮይኑ ኣብ ውሽጥና የለን ማለት እዩ። ግና ኩሉ ግዜ ውሽጥና ንዝክሮ እግዚኣብሔር ብዛዕባና ዝተዛረቦ፣ እግዚኣብሔር ኣባና ዘቐመጦ እንታይ ክንገብሮ ኣለና ማለት እዩ? ኩሉ ግዜ ኣብ ዝኸውን ኣለዎ ማለት እዩ። ሽዑ እንዳበዝሐ ይኸይድ። ሽዑ እንታይ ይኾን? እንዳወሰኸ ይኸይድ። እቲ ዘለዎ ይውሰኾ። ኣብ ኤርምያስ 1:11፣ ድሕሪ እዚ እውን ኣታ ኤርምያስ እንታይ ትርኢ ኣለኻ ኢሉ ዝብል ቃል እግዚኣብሔር ናባይ መፂኡ ኢሉ። ኣነ ድማ ጨንፈር ኦም ለውዚ እርኢ ኣለኹ በልኩ። ፅቡቕ ርኢኻ። እግዚኣብሔር ክትርኢ ዝደልየካ ሓወይ፣ እግዚኣብሔር ክትርኢ ዝደልየካ ሓፍተይ፣ እቲ ኣብ ውሽጥኻ ዘሎ ክብሪ ክንቀሳቐስ እዩ ዝደልዮ እግዚኣብሔር። እቲ ውሽጥኻ ዘሎ እምነት ክንቀሳቐስ እዩ ዝደልዮ እግዚኣብሔር። ናቲ ካብ ኩሉ ሰብ ፍልይ ዘብለና እምነትና እዩ። ኣማኒ ምስ ዘይኣማኒ እንታይ ሕብረት ኣለዎ? ድሕሪ ደኣ ኩላትና ብሓደ ንፋስ ንድፋዕ፣ ኩላትና ብሓደ ነውፂ ንናወፅ፣ ኩላትና ብሓደ ፍርሒ ንፈርሕ፣ ኩላትና ብሓደ ስንባደ ንስንብድ እንድሕር ደኣ ኮይንና፣ እወ፣ እቲ ቃል ከዓ እንታይ ይብል ኣሎ ማለት? ነቲ ዘይብሉ ከዓ እታ ዘላቶ ካሕካሕ ትኾን ኣላ ማለት እዩ። ስለዚ እምበኣር ጸላኢ በቲ ንሕና ክንሪኦ ዘይንኽእል መገዲ፣ ብረቂቕ መገዲ ስርሑ እንዳሰርሐ፣ ንሕና ካብቲ ናይ ጸሎት ስፍራ፣ ካብቲ ናይ ምንባብ ስፍራ፣ ካብቲ ናይ እግዚኣብሔር ክብሪ ስፍራ ንርሕቀሉ መገዲ ክሰርሕ ከሎ፣ ንሕና ከዓ መሰውኢና እንዳሓደስና፣ መሰውኢና እንዳሓደስና፣ ናይ ቃል እግዚኣብሔር ግዜና እንዳሓደስና፣ ናይ ጸሎት ግዜና እንዳሓደስና፣ ሃሌሉያ! እቲ ገድሊ ክጋደል እየ እስኪ በሉ። ጽቡቕ ገድሊ ክጋደል እየ እስኪ በሉ። ናይ እምነት ገድሊ ክጋደል እየ እስኪ በሉ። ኣብ ጸጽባሕ ሓይለይ ክሕደስ እዩ። ኣብ ጸጽባሕ ናብ ክብሪ ክሳገር እየ። ኣብ ጸጽባሕ ገዚኤ ክወፅእ እየ። ኣብ ጸጽባሕ ምኽሪ ኣጋንንቲ እንዳረገጽኩ ክኸይድ እየ። ሃሌሉያ! ኣምላኽ ዝተመስገነ ይኹን። ስለዚ እምበኣር ኣሕዋተይ፣ እግዚኣብሔር ኣባና ዝደልዮ እምበኣር ንእግዚኣብሔር ሪፕሬዘንት ንገብር፣ ነታ መንግስቲ ናይ ጸላኢ ድማ እንዳዋረድና ንኸይድ። ሃሌሉያ! ኣብ ጸጽባሕ እንዳሓፈርና ንኸይድ። ለይቲ ሙሉእ ክኣልሞ ዝሓደረ ነገር ንግሆ ትስእ ኢልካ ሓደሽደሽ ዘብል ውላድ እዩ ዝፈልጥ እግዚኣብሔር። እስኻ ኸ እንታይ ትርኢ ኣለኻ ብዛዕባኻ? እግዚኣብሔር ዝሪኦ ብዛዕባኻ ከም ዝኾነ፣ እስኻ ኸ ብዛዕባ እግዚኣብሔር እንታይ ትርኢ? ወይ ከዓ እግዚኣብሔር ብዛዕባኻ ዝሪኦ ናይ ምርኣይ ተኽእሎኻ ማዕረ ክንደይ ሰፊሕ እዩ? ማዕረ ክንደይ ኢኻ ርሒቕካ ዘለኻ ካብቲ ምኒኳለ? ካብቲ እግዚኣብሔር ብዛዕባኻ ተዛርቦ ክትርእየሉ ዝተዋሃበካ ምኒኳለስ ማዕረ ክንደይ ርሒቕና ኣለና? ማዕረ ክንደይ ኢና any moment, at any given time ናይ እግዚኣብሔር ክብሪ ደው ንብል፣ ናይ እግዚኣብሔር ሓይሊ ደው ንብል፣ ጸላኢ ንኽንረግጾ ብዘይገድስ። ሕጂ ከምዚ ክብል ከለኹ ኩሉ ነገር ዝተማልኣልካ ክኾን ኣሎ ማለት ኣይኮነን። በቃ ንጸሎት፣ በቃ ንምንባብ፣ ንጸሎት፣ በቃ ንመንፈሳዊ ነገር ንምግባር ዝሕግዝ ኩሉ ነገር ተመቻቺእልካ ማለት ኣይኮነን። ኣእምሮኻ፣ በቃ ስጋኻ ገለመለ ኤቭሪቲንግ ሰላም ኣሎ ማለት ኣይኮነን። መስዋእቲ ክትስውእ ከለኻ ኣብ ጽንኩር ኩነታት ኢኻ ትስውኦ። ጸሎት ክኣበየካ ከሎ ስቕ ኢልካ ትጽሊ፣ ዋላ ሓንቲ እኮ ይስምዓካን እዩ። ቃል ኣምላኽ ከተንብብ ከለኻ ስቕ ኢልካ ተንብብ። ወስደካ ከሎ ኣንብብ ክተብል ከለኻ ኣገዳሲት ቆጸራ ኣምጺኡ፣ እዚኣ ክትዝክራ፣ እዚኣ ክትድውል ኣለካ ኢሉ የምጻልካ። ቃል ኣምላኽ ተንብብ ከለኻ እዚኣ ዳ ረሲዕኽያ ክትፈሰክያ ዝተለወሰ ነገር ኣሎ ዝበሃል ኣገዳሲ ክርስዕ ዘይክእል ነገር ሽዑ የዘክረኩም። ኣይኮነን ድዩ? ምኽንያቱ ኣብኡ እንታይ ኣሎ? ሓይሊ ኣሎ። ኣብኡ ፈውሲ ኣሎ። ኣብኡ ምስጢር መንግስቲ ሰማያት ኣሎ። ሃሌሉያ። ኣብኡ ድማ ሓይልኻ ዝሕደሰሉ ስፍራ ስለ ዝኾነ ኣይደልን እዩ። እምበኣር እንታይ ኢና ንብል ዘለና? ዕረ እንዳጠዓመካ ቃል ኣምላኽ ኣንብብ። ዕረ እንዳጠዓመካ ጸሊ። ዕረ እንዳጠዓመካ መዝሙር ዘምር። ዕረ እንዳጠዓመካ ድማ ተንበርከኽ። ሃሌሉያ። ፍሪኡ ጥዑም ስለ ዝኾነ፣ ፍሪኡ ሰላም ስለ ዝኾነ፣ ፍሪኡ በቃ ክትሪኦ ከለኻ ብዙሕ ነገር ክፈርስ ስለ ትርኢ ብዙርያኻ። ኣብ መንጎ መሳርሕትኻ ምንም ከይተዛረብካ ብዙሕ ነገር ክፈርስ ስለ ትርኢ፣ ኣብ ቤትካ ብዙሕ ነገር ክፈርስ ስለ ትርኢ፣ ኣብ ሃገርካ ብዙሕ ነገር ክፈርስ ስለ ትርኢ፣ ኣብ ቤተ ክርስቲያንካ ብዙሕ ነገር ክፈርስ ስለ ትርኢ። ኩሉ ግዜ እምበኣር ከምቲ ትሪኦ ኢኻ። ስለ እምበኣር ኩሉ ግዜ እግዚኣብሔር ንጎ ንጎ እንታይ ትርኢ ኣለኻ? ምኽንያቱ እግዚኣብሔር ስብለኩም ኣሎ። ንጎ ክትስእ ከለኻ ሲ ንኾንቱ እግዚኣብሔር ኣየተስኣካን እዩ። ድስቲ ኩስኩስ ክሰርሕ ኢሉ ኣየተስኣካን እዩ። ደሞዝ ሎማዓንቲ ሰሙን ኣይወሰድ እሞ፣ እዛ ሰሙን ይውሰድ እሞ፣ ሽዑ ደሓን ይኸይድ ገለ እግዚኣብሔር፣ በቃ ሰሙን ክሳብ ትጽበ ገለ ኢሉ ኣየተስኣካን እዩ እግዚኣብሔር። እግዚኣብሔር ንዓይ ንዓኻትኩም ከተስኣና ከሎ ሰማያዊ ሓሳብ ኣለዎ፣ ሰማያዊ ምኽሪ ኣለዎ፣ ሰማያዊ ኣጀንዳ ኣለዎ። ብኣይን ብኣኻትኩም ክሰርሖ ዝደለየ ነገር ኣለዎ። ማዕረ ክንደይና ነዚ ነገር እዚ ርኢና ተሲእና ድማ በቃ ኣለኹ ንብል። ስለዚ ካብቲ ዘለና ግዜ 24 hours 10% እኳ ንመንፈሳዊ ነገር እንዳሃብና ክንከይድ ከለና እንዳተወሰኸና ይኸይድ። ምኽንያቱ እቲ ናይ ጸሎት ቦታ ራእይ ትርእየሉ ቦታ እዩ። ሃሌሉያ። እቲ ናይ ጸሎት ቦታ ራእይ ትቕበለሉ ቦታ እዩ። ሃሌሉያ። እቲ ናይ ጸሎት ቦታ ኣምላኽ ዝተመስገነ ይኹን፣ ዘርኢ ትቕበለሉ ቦታ እዩ። ዘርኢ መታን ከይድካ ክትዘርእ፣ ሃሌሉያ። ፈውሲ ከይድካ መታን ክትዘርእ፣ ሃሌሉያ። ፍቕሪ ከይድካ መታን ክትዘርእ፣ ሃሌሉያ። ሓድነት ከይድካ መታን ክትዘርእ፣ ሃሌሉያ። ሃሌሉያ። መንግስቲ ሰይጣን መታን ክተናውጥ፣ ሃሌሉያ። እግዚኣብሔር ህያው እዩ ኣብዚ ጉባኤ፣ ኣሜን ዶ? እግዚኣብሔር ብዛዕባኻ ዝርእዮ እምበኣር እዚ እዩ። ስለዚ ነቶም ዘለዎም እንታይ ይግበሩ? ኣብቲ ዘለዎም እንታይ ይግበሮም? ስለዚ እምበኣር ክውሰኾ ዝደሊ እንታይ ዝገብር መሲልኩም? ዕረ እንዳጠዓሞ እዩ ዝጽሊ። በቃ ድቃስ እንዳመጸካ፣ ድቃስ እንዳመጸካ ትጽሊ፣ እንዳተንበርከኽካ ዋላ ፊንክሊው በላባ። እንታይ ካርፔት ናይዛ ዓዲ። ኣብ ዓድና ከማን ኣብ ሲሚንቶ ከማን ተንበርኪኽና ንጽሊ ነርና። ኳሕ ትብል ኣብኣ። እዚ ናይዛ ዓዲ ግና ካርፔት። ሓቀይ እንደ? ተደይ ኮይኑ ኸዓ ሃርድውድ ምሽ ዶ? ቀበጥበጥ ኣባይ ኣይሰርሕን እዩ እስኪ በሉ። ቀበጥበጥ ኣባይ ኣይሰርሕን እዩ። ወዲ መንግስቲ እየ። ተጋዳላይ እየ። ጽቡቕ ገድሊ ዝጋደል ሰብ እየ። ሪኢኹም ነብስና ከምዚ ጌርና ክንቃንያ ከለና፣ ተጋዳላይ ኩሉ ግዜ እንታይ ትገብር? ዕጥቁ ሒዙ እዩ ዝወጽእ ኩሉ ግዜ። ዕጥቁ የፍርስ ድዩ? ዋላ እቲ ዓሻ ዝበሃል ተጋዳላይ እኮ እዩ ዕጥቁ ዘየውፅእ። የውፅእ። ምክንያቱ he knows assignment ከም ዘሎ ይፈልጥ። ርእ እምበር ህይወትኩም ኩሉ ግዜ ዕጥቂ ዓጢቕና ክንወፅእ ከለና ማዕረ ክንደይ ዕዉታት ክንከውን ከም ንኽእል። ወይም ድማ እዚ ምስ ነገር ምስ ንርዳእ ሞር ምስ ናይ እግዚኣብሔር ቃል ግዜ ምሕላፍ፣ ሞር ምስ ጎይታ ግዜ ምሕላፍ ንጅምር። ዋይ? ምክንያቱ ሓደ ነገር ተረዲእና ኣሎ። ኣነሲ ተጋዳላይ እየ። ኣነሲ ሓላፍነት ኣለኒ፣ ኣሳይመንት ኣለኒ። ግን ዝጎደላኒ ኸዓ ዝፈልጠን ነገር ኣለኒ ኢልካ ግዜ ክትወስድ ትጅምር። ዝጎደላና ቃል ኣምላኽ ኣለዋ ኢልካ ምስ ቃል እግዚኣብሔር ግዜ ትሕልፍ። ዝጎደለኒ ናይ እግዚኣብሔር ጸጋ ኣሎ፣ ቅብኣት የድልየኒ ኢልካ። ምክንያቱ እቲ ተዋሂብካ ዘሎ ራእይ እንታይ ምዃኑ ፈሊጥካ ስለ ዘለኻ፣ ክንደይ ዝኣክል ሓይሊ ከም ዘድልየካ ፈሊጥካ ስለ ዘለኻ። ካብዚ ንካሊፎርኒያ ክትገሽ ከለኻ መኪና ጌርካ ሲ፣ ክሬዲት ካርድኻ ገንዘብ ዘይብሉ ገለመለ ትኸይድ ኢኻ። ንምንታይ ገንዘብ የድልዮ ክሬዲት ካርድ? መኪና ክትዝውር ከለኻ ማለት እየ። እወ። እታ ጋዝ ዝመልአት ትኣኽለኒ ኣብፂሓ ትመልሰኒ ኢልካ ትሓስብ ዲኻ? ኣባኻ ትስሕና። እንታይ ኢና ንብል ዘለና? ራእይ ከም ዘለካ ምስ ትፈልጥ፣ which is ንኹላትና ዝተዋሃበና ነገር፣ ዕላማ ከም ዘለካ ምስ ትፈልጥ፣ ስንቂ ዘድልየካ ን every day፣ ስንቂ ዘድልየካ ንሰሙን ሙሉእ፣ ስንቂ ዘድልየካ ኣብ ስራሕኻ ክንደይ ሰባት ኣለዉ ርኢኻሲ ነዚኦም ዝኸውን ክንደይ ዓይነት ስንቂ የድልየኒ ኢልካ ምስ ጎይታ ክትማኸር ከለኻ ሰዓታ ጎይታ በሽበሽ የብለልካ። ሃሌሉያ። ከይሓተትካ ግን ኣይወሃበካን። ከይሓተትኩ እስኪ በሉ ኣይወሃበንን እዩ። ብሩኻት፣ ከይሓተትካ ኣይወሃበካን እዩ። ጎይታ ሃበኒ፣ ጎይታ ሃበኒ፣ ጎይታ እዞም ምሳይ ዝሰርሑ ሃበኒ ገለ ስለ ዝበልካ ኣይኮነን ዝወሃበካ። ተዋሂብካ እዩ። ተንበርኪኽካ ክተምፅኦ ዝግብኣካ እቲ ዝረአ ኩሉ እንታይ ኢሉ? ካብቲ ዘይረአ እዩ። ስለዚ ኣብቲ ዘይረአ ዓለማዊ፣ ኣብቲ ሰማያዊ፣ ኣብቲ ላዕሊ፣ ኣብቲ ዘይረአ ዓለም ክትሰብሮ ዝግብኣካ ርእሲ፣ ምርዳእ፣ ወልፊ፣ ኩሉ ክፈርስ ዘለዎ ዕርድታት ክተፍርሶ ዝግብኣካ ቦታ ክትፈልጥ ኣለካ። ሽዑኡ ኣምላኽ ዝተመስገነ ይኹን፣ እግዚኣብሔር ስርሑ ይጅምር እሞ ብኡ ድማ እንዳዓበኻ ትኸይድ። That's why ድማ ሃዋርያ ጳውሎስ እንታይ ኢሉ? ኣዒንቲ ልቦናኹም ክፈት፣ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ትፈልጡ። ኣዒንቲ ልቦናኹም ክኽፈት፣ ተስፋ ጽውዕኡ፣ ሃብቲ ርስቲ ክብሪ ኣብ ቅዱሳኑ፣ ኣባኹም ማለት ኮይ፣ ኣባኹም። ስለዚ እዚ ኣዒንትና ስለ ዘይተኸፈተ እምበር ሃብቲ ርስቲ ክብሩ ኣባና ክቁፅር ዘይክእል ኣሎ። ሕጂ እዚ ነገር እዚ ክንቀሳቐስ ዘይክእሉ ኣሕዋተይ እንዳተወሰደካ እዩ ዝኸይድ። ከንቀሳቕሶ እየ እስኪ በሎ መዓንቲ። ከንቀሳቕሶ እየ። ጽቡቕ ገድሊ ክጋደል እየ። ከንቀሳቕሶ እየ። ኣምላኽ ዝተመስገነ ይኹን። ሕጂ ጎይታ ድማ ኣብ ሓደ ቦታ እንታይ ኢሉ? ንዝኣምን ኩሉ፣ ንዝኣምን ኩሉ ይከኣል እዩ። ምሽ? ሓደ እኳ ክንዲ ፍረ ኣድሪ ትኸውን እምነት ተላቶ ረይ እምበኣር፣ እንታይ ይብላ ኣሎ ጎይታ? ዓባይ እምነት ኣይኮነትን፣ ክንዲ ዱባ ትኸውን ኣይኮነን፣ ክንዲ ፍረ ኣድሪ ትኸውን እምነት። እንታይ ዝብል ዘሎ? እታ ንዝሃብኩም ኣብ ውሽጦም ዘቐመጥኳ ነገር ተንቀሳቒስኩማ ሲ፣ ንሳ ሲ ሓይሊ ኣለዋ። ስለዚ ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ዘይወላወል፣ ዝኾነ ይኹን እንታይ ኢሉ? ነቲ ዝብሎ፣ ምሳይ በሉ፣ ነቲ ዝብሎ ከም ዝኸውን ዝኣምን ዘይወላወል። ኣይወላወልኒ እስኪ በሉ። ንቓል ኣምላኽ ኣይወላወልኒ፣ ንራእይ ኣምላኽ ኣይወላወልኒ፣ ንሓሳብ ኣምላኽ ኣይወላወልኒ። ስለዚ ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ዘይወላወል፣ ነዚ ኸርኒ እዚ ተላዒልካ ኣምላኽ ዝተመስገነ ይኹን። ነዚ ክተንቀሳቕሶ ጥራይ ዘለካ እምበር ስቕ ክትብል የብልካን። ስቕ ምስ በልካ እዩ እንዳዓሰወ፣ እንዳተበላሸወ፣ ዘይጠቅም እንዳኾነ፣ እንዳተወሰደካ ይኸይድ። ምስ ዝህልወካ፣ ነቲ ዘለካ ክተንቀሳቕሶ ክትጅምር ከለኻ ግን እንዳበዝሐ ይኸይድ፣ እንዳበዝሐ ይኸይድ፣ እንዳበዝሐ ይኸይድ። ኣምላኽ ዝተመስገነ ይኹን። ስለዚ እንታይ ኢሉ? ነቲ ሰብ ነቲ ዝብሎ ከም ዝኸውን ዝኣምን ምሽ ኢሉ። ሕጂ እቲ ነቲ ንብሎ ከም ንኸውን ንኣምኖ ነገራት፣ ክንኣምኖ ዝግብኣና ነገራት፣ ኩሉ ግዜ ነቲ ዝበልናዮ ክኸውን እዩ ኢልና ክንኣምኖ ዝግብኣና ነገራት ብዙሕ ነገር ኣብ ህይወትና ሒዝና ክንከይድ ኣለና። ሓደ ሓደ ሕጂ ንምጥቃት ብሰማያዊ በረኸት ዘበለ ዝባረኸና ዝብል ሓሳብ። ሰማያዊ ሓሳብ ኤፌሶን 1:3፣ እቲ ብመንፈሳዊ በረኸት ዘበለ ብክርስቶስ ጎይታ ኣብ ሰማይ ዝባረኸና ኣምላኽን ኣቦ ጎይታና የሱስ ክርስቶስን እንታይ ይኹን? እቲ ብመንፈሳዊ በረኸት ዘበለ እንታይ ዝገበረና? የብለይን እምበኣር ከይትብል ሕጂ። የብለይን ዝብል ሰብ ኣሎ ድዩ? ዝብል ሰብ ኣሎ? ክደግመሉ፣ ከንብበሉ። የብለይን ዝብል ሰብ ኢዱ ይውጥ የብል። ኦኬ። ስለዚ መንፈሳዊ በረኸት ተባሪኸ በሉ። ቃል ኣምላክ እንታይ ኢሉ? ዝኾነ ይኹን ነቲ ዝብሎ ከም ዝኸውን ዝኣምን። ሕጂ ነዛ ዝብልኩማ ቃል ከም ትኸውን ትኣምንዋ ዲኹም? ሃሌሉያ። ኣሜን ዶ? ነዚ ሕጂ ዝበልኩማ ቃል ከም ዝኸውን ትኣምንዎ? ቃል ኣምላኽ ዝኾነ ይኹን ነቲ ዝብሎ ከም ዝኸውን ዝኣምን መንፈሳዊ በረኸት ተባሪኸ ኢልኩም ትኣምኑ? እስኪ ከም በሉ፣ ብመንፈሳዊ በረኸት ተባሪኸ። እዚ ዝብሎ ከም ዝኸውን ይኣምን እየ። መንፈሳዊ ጸጋ ተባሪኸ። እዚ ዝብሎ ከም ዝኸውን ይኣምን እየ። መንፈሳዊ ፈውሲ ተባሪኸ። እዚ ዝብሎ ከም ዝኸውን ይኣምን እየ። መንፈሳዊ ሓይሊ ተባሪኸ። እዚ ዝብሎ ከም ዝኸውን። ሃሌሉያ! ስለዚ እምበኣር ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ እዩ። መንፈሳዊ በረኸት ተባሪኸ እንድሕር ኢልካ ይኾነልካ እዩ። እንዳበዝሐ ድማ ይኸይድ። ሕጂ እንታይ ኢና ንብል ዘለና? ነቲ ዘለዎ ሰብ ንዘለዎ ኣዝዩ እንታይ ይገብሮ? ይውሰኾ። ስለዚ እቲ መንፈሳዊ በረኸት ተባረኽና እንዳወሰኸ እንዳዓበየ እንዳተገለጸ ክወፅእ እንድሕር ደኣ ኮይኑ ከም ዘሎ ከም ዝሰርሕ ኣሚንና ክንዛረብ ኣለና። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ እንድሕር ደኣ ኢሉ ቃል ኣምላኽ፣ ቃል ኣምላኽ እዩ። ስለዚ ዝኾነ መንፈሳዊ በረኸት ኣብ ህይወትካ እንድሕር ደኣ ዘይትርኢ ኣለኻ፣ እስኻ ኢኻ ዘይተንቀሳቕሶ ዘለኻ። ኣብ መሐለዊ ኢኻ ክትኣቱ ዘለካ ማለት እዩ። ሃሌሉያ። እንታይ ኢለ ኣለኹ? ኣብ ብዘየገድስ፣ ኣብ ዘይኮን፣ ኣብ መኪና ኮንካ ስራሕ እንዳኸድካ ክትጽሊ ትኽእል ኢኻ። እቲ ዘገድስ እቲ ቴንሽን ናትካ ኣበየሉ እዩ። ኣብ ስራሕ እንዳሰራሕኻ፣ ዝቕበል እናቐበልካ፣ ዝዝወር እንዳዘወርካ እውን ልብኻ ኣበይ ክኸውን ይኽእል ማለት እዩ? ኣብ ኣምላኽ ኮይኑ ብውሽጢ ክትጽሊ ትኽእል ኢኻ። ተንበርኪኽካ ስለ ዝጸለኻ ኣይኮን። ተንበርኪኽካ እውን ክንደይ ገንዘብ ትቖጽር? ትስእ ተበልካስ ኣብ ኢደይ ደሎ ቁዳ። ክንደይ ሰብ ክትሓሚ ትጸንሕ ተንበርኪኽካ? ጽልልካ ተንበርኪኽካስ፣ ዋ፣ እንታይ ኢኻ ድበለት ትብል፣ ትስእ ምስ በልኩ፣ ዋ፣ ስም እንታይ ደለኹ? ምኽንያቱ ኣብ ካልእ ዓለም ኢኻ ደለኻ። ስለዚ እንታይ እየ ክብል ደልየ? ልብኻ ኣብ ዘለዎ እዩ እምበሪ እቲ ስጋኻ ዘለዎ ኣይኮነን። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ እምበኣር ኣሕዋተይ ንዘለዎ እንታይ ገብሮ? ይውሰኾ። ሃሌሉያ። እቲ ካልእ ድማ ንዝኣምን ኩሉ፣ እወ፣ ነቲ ዝብሎ ከም ዝኸውን፣ ዝኾነ ይኹን ነቲ ዝብሎ፣ ዝኾነ ይኹን ኣይትሕግዙን ኢኹም ዘሎ። ዝኾነ ይኹን ነቲ ዝብሎ ከም ዝኸውን ዝኣምር። ተቐዳሚት ናይ ኣለና መንፈሳዊ በረኸት። መንፈሳዊ በረኸት። እስኪ ጸሓፍዎ ኣብቲ ኣእምሮኹም። መንፈሳዊ በረኸት ተባሪኸ። ነቲ ዝብሎ ከም ዝኸውን፣ ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ። ስለዚ መንፈሳዊ በረኸት ተባሪኸ። ኣሜን ዶ? ብድሕሪኡ ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ዝኾነ ይኹን ነቲ ዝብሎ ከም ዝኸውን እምበር ጾር ውግእ ይበሉ። ምፍራስ ጽኑዕ ዕርድታት ብርቱዕ እዩ። ኣጽዋረይ ንምፍራስ ጽኑዕ ዕርድታት ብርቱዕ እዩ። ኣጽዋር ውግአይ ንምፍራስ ጽኑዕ ዕርድታት። ኣሜን። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ። ስለዚ እዚ ምስ ንኣምን ቃል ኣምላኽ ከዓ ስለ ዝኾነ ኣጽዋር ውግእኻ ንምፍራስ ጽኑዕ ዕርድታት ብርቱዕ ምዃኑ እንድሕር ደኣ ፈሊጥካ እምበኣር ንዓኻ ክሕዘካ ዝኽእል ሓይሊ ከም ዘየለ ትፈልጥ። ስለዚ እዚ ዘለናዮ ዘመን ሕጊ ሓሊኻ ትወጾ ዘይኮነሲ ስልጣንካ ፈሊጥካ ትመላለሰሉ ዘመን እዩ። ምሽ ዶ? ናይ ጻዕሪ ዘመን ኣይኮነን። እታ ሓንቲ ጻዕሪ ዘላ ግን እንታይ እያ? ነቲ ዘለካሲ ክተንቀሳቕሶ ኣለካ። ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢልካ እንድሕር በዚ ነገር ተኣሚንካ፣ ዝኾነ ይኹን ነገር ኣጽዋር ናይ ጸላኢ ናባኻ ክመጽእ ከሎስ ከመይ ጌርካ ከም ተፍርሶ ትፈልጥ ኢኻ። ገና እውን ምስ ረኣየካ ርሑቕ ከሎ እንታይ ይኸውን? ይፈርስ። ምክንያቱ ንዓኻ ንምውጋእ ዝተሰርሐ ኣጽዋር እንታይ እዩ ቃል ኣምላኽ? እስካ ኣይጠቅምን ይበሉ። ንዓይ ንምውጋእ ዝተሰርሐ ሕማም፣ ጽልኢ፣ ድኻም፣ መርገም ኣይሰርሕን እዩ። ሃሌሉያ! እስካ ኣይሰርሕን እዩ፣ እንደገና ኣይሰርሕን እዩ። ብሽም የሱስ በሉ። ኣይሰርሕን እዩ። ብሽም የሱስ ኣይሰርሕን እዩ። ብሽም የሱስ ኣይሰርሕን እዩ። ሃሌሉያ! ስለዚ እምበኣር ኣምላኽ ዝተመስገነ ይኹን። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ ካብ ኮነ፣ እቲ ዘለዎ ሰብ ከዓ ዝኾነ ይኹን ነቲ ዘለዎ ኣብቲ ዘለዎ ይውስኾ ካብ ኮነ፣ ክውሰኸና እንድሕር ደኣ ደሊና ከነንቀሳቕሶ ኣለና ማለት እዩ። ስለዚ ኣጽዋር ውግአይ ንምፍራስ ጽኑዕ ዕርድታት ብርቱዕ እዩ ኢለ ክወጽእ ኣለኒ ኤቭሪ ዴይ ማለት እዩ። ንግሆ ክትስእ ከለኹ ብዙሕ ነገር ጸላኢ ደቂስካ ከለኻ ክሰርሕ ከም ዝሓድር ኩላትና ንፈልጥ ኢና፣ ምሽ? ዘይትፈልጦ ክንደይ ኣለኹም? ቴሌቪዥን ከፊትና ንርኢ እኮ። መንፈሳዊ። የሱስ ጎይታ እዩ። ጸላእ እምበር ኩሉ ግዜ እንኳንስ ደቂስካ ከይደቀስካ እውን እንዲሰርሕ፣ ብፍላይ ደቂስካ ከለኻ ኸዓ፣ ለይቲ ለይቲ ብዙሕ ነገር ንግሆ ከይቀንዓካ፣ ንግሆ ብጽቡቕ ኤነርጂ ከይትትስእ፣ ንግሆ መዓልትኻ ወሪስካ ከይትንቀሳቐስ እንታይ ዝገብር ማለት እዩ? ሰፍ ዘይብል ብዙሕ ነገራት ሒዙ ዝመጽእ ማለት እዩ። RPG ራእየ ዝዝክር። ካልእ ተወንጫፍ። ሞርታር። ኣሜን። እንታይ ኢልኪ ማሚ? ኣሜን። ኣይሰርሕን እዩ። ኣሜን። ኣይሰርሕን እዩ። ፕሬዝ ጋድ። ናይ ጥንቆላ ሓይሊ ኣባና ኣይሰርሕን እዩ። ክብሪ ንእግዚኣብሔር ይኹን። እምበኣር እዚ ነገር እዚ ክንለማመዶ ከለና እዩ ሞር ዝሰርሕ ማለትና ክኸውን ከሎ፣ ማለትና መዝሙር ክዝመር ከሎ ብር ኢልካ ሽዑ በቃ ሓይሊ ተሰሚዕካ ዶ ይኮነሲ ማለትካ ኮይኑ ኣምላኽ ዝተመስገነ ኤቭሪዴይ ክትስእ ከለኻሲ ኣጽዋር ውግኣይ ንመንፈሳት ጽኑዕ ብርቱዕ እምበር ስጋዊ ኣይኮነን ኢልካ ኩሉ ክትወርሶ ዝግብኣካ ነገር በቲ መዓልትኻ ወሪስካ ስራሕ ክትወፅእ እንድሕር ደኣ ኮንካ ኣብ ስራሕ ዘጋጥሙኻ ሰባት ጸሊኻሎም ተደይ ወፂኻ መን እዩ ክጽልየሎም? ከመይ ጌርካ ጽቡቕ መዓልቲ ትጽበ ኣለኻ ካብ መሳርሕትኻ? ሃው ጸላኢሲ ንዓኻሲ ኩሉ ግዜ ብኩሉ ነገር ክረኽበካ ይፍትን። ብኩሉ ብመሳርሕትኻ፣ እንኳንስ ብፋሚሊኻ፣ ብዕሩኽትኻ፣ ኣብ መገዲ ብኩሉ ነገር መጻወደታት የጻወደልካ። ስለዚ ጸሊኻ ዘይወረስካዮ ነገርሲ ብኸመይ ዓይነት ማጂክ ኢኻ ኩሉ ነገር ቀኒዑ ክጸንዓካ ትጽበ? እዚኣ እስኪ መልሱለይ። ንግሆ ተሲእና መዓልትና ክንወርሶ እንድሕር ዘይክኢልናሲ መን ከውርሰና ንጽበ ኣለና? ጎይታ እምበኣር ኣጽዋር ውግእና ንምፍራጥ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢሉ፣ ሰማያዊ ከም ዝኾነ ኣጽዋርና ግና ንምፍራጥ ጽኑዕ ዕርድታት ብርቱዕ ከም ዝኾነ ከፍርስ ከም ዝኽእል፣ ዝኾነ ይኹን ሰይጣን ምሉእ ለይቲ ክሰርሖ ዝሓደረ ዕርድታት ከፍርስ ከም ዝኽእል ቃል ኣምላኽ ነጊርና ኣሎ። ናይ ምፍራስ ግደ ናይ መን እዩ? እሞ ሎም ንግሆ ክንወጽእ ከለና ነገራት ኣፍሪስና ተደይ ወጺና፣ ሽዑ በቲ መዓልቲ ዘጋጥመና ነገራት መን እዩ ተሓታቲ? ብውሽጥኹም እግዚኣብሔር ትብሉ ክንደይ ሰብ እስከ ሓቂ እስከ ዛቡ እግዚኣብሔር እዩ እምበር። እግዚኣብሔር ሓላዊና እዩ፣ ጓሳና እዩ። ግና ኸ ንሕና ድማ ክንጋደሎ ዝግባኣና ገድሊ ድማ ኣሎ። ንሕና ክንሕልዎ ዝግባኣና ነገራት ድማ ኣሎ። ንሕና ክንገብሮ ዝግባኣና ነገራት ድማ ኣሎ። ስቲል ግን እግዚኣብሔር ፍቕሪ እዩ። ኩሉ ግዜ ኣብቲ ክሕልወና ዝግብኦ ነገራት ሕልወና እዩ። እቲ ናትና ግደ ግን ክንገብር ኣለና ማለት እዩ። ኣምላኽ ዝተመስገነ ይኹን። ኣለኹም ዶ? ወላ ሰዓት ትሕልዎ ኣለኹም? 30 ደቂቕ ተበልኩም ናይ ብሓቂ ጌርኩሞ። 30 ደቂቕ ተበልኩስ ናይ ብሓቂ ጌርኩሞ ትሕልዎ ኣለኹም ሰዓትኩም ገሊኦም። መወሲኸላ ኣለኹም እምበኣር 3 ሰዓት። Praise the Lord። ኤፌሶን 4:8፣ ስለዚ ኸዓ ናብ ላዕሊ ምስ ደየበ ምርኮ ማረኸ። ሰብ እውን እንታይ ገበረ? Oh my God። ዝኾነ ይኹን እቲ ዝብሎ ከም ዝኸውን። ኣሜን። ኣስቱ ሎማዓንቲ ወፂኽያ። Praise God። ስለዚ እንታይ ኢሉ? ስለዚ ኸዓ ናብ ላዕሊ ምስ ደየበ ምርኮ ንሰብ እውን እንታይ ገበረ? ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ ኢልና፣ ምሽ ሓቀይ? ስለዚ እምበኣር እዚ ቃል እዚ ኣብ ህይወትና ህያው ምዃኑ፣ ምርኮ ከም ተዋህበና፣ ውህበት ከዓ ከም ተዋህበና፣ ጎይታ ከይዱ ምርኮ ከም ዝማረኸ ከም ዝሃበና ምስ ንኣምን፣ እቲ ኣይደንቲቲ ጎይታ የሱስ ክርስቶስ እግዚኣብሔር ኣባና ዝደሊ ኣይደንቲቲ ብምልኣት ክግለጽ ከም ዝኽእል ይርዳእና ማለት እዩ። ሰማያዊ ዜጋታት ኮይና ኣምላኻዊ ዝኾነ ባህሪ ለቢስና፣ ምሽ እንታይ ማለት እዩ? ሰብ ኣባኻ ክሓርቕ ከሎ ዓቕሊ ክትገብር፣ ሰብ ክጸላእካ ከሎ ተፍቅር፣ ሰብ ክተሃላለኸካ ከሎ ሸለል ኢልካ ትሓልፍ፣ ሰብ እንዳረኣኻዮ ከሽካዕኻካ ከሎ ከም ዘይፈለጥካ ኮንካ ከም ተሸካዕካ ኮንካ ምሕላፍ። ሓደ ሓደ ግዜ ንፍትን ኢና፣ ምሽ? ከም ዝፈለጥናዮስ ክነፍልጦ ንፍትን። ምሽ? ከም ዝፈለጥካዮስ ተፍልጦ ትፍትን። ደሓን፣ ደሓን ግን ከም ዝፈልጥ ኣለዎ። ፈለጥኮሲ፣ እዚ ሰማያዊ ባህሪ ኣይኮነን። ደስ፣ ጽቡቕ ፊሊንግ ኣለዎ ንስጋ። Feels good። ተዓወትካ ገለ ኮይኑ ዝሰማዓካ ገለ ገጢመያ፣ ከም ዝገጠምካ ትፈልጥ ኣለካ። ግን ሰማያዊ ዜጋ የብለካ፣ ናይ ክርስቶስ ሪፕሬዘንታቲቭ የብለካ፣ መኣዛ ክርስቶስ ከም ዝሽትቱ ሰባት የምስለካ። ኦኬ፣ ስለዚ ካብ ዘይኮነ እንታይ ክንገብር ኣለና ማለት እዩ? እዚ ቃል ኣምላኽ ዝብለና ምርኮ ማረኸ ውህበት ሃበ ዝበለ ነገር ኣይገጠምናዮን ዘለና ማለት እዩ። ብሽም የሱስ ክንግጠሞ ሕጂ እገጥሞ ኣለኹ እስኪ በሉ። እገጥሞ ኣለኹ። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን ይኾነሉ። ስለዚ ምርኮ ማረኸ ንዓይ እውን ውህበት ሃበ። ምርኮ ማሪኹ ንዓይ ውህበት ሂቡ። ሕጂ ሓሶት ተደጋጊሙ ሓቂ ካብ ኮነ፣ ሓቂ ተደጋጊሙ ከ እንታይ ይኸውን ማለት እዩ? በርቂ ዝኾነ ሓቂ ይኸውን ማለት እዩ። ኣሜን ዶ? ምሽ ዶ ከምኡ እንድዩ? ብዙሕ ነገር ሓሶት ዝኾነ ሓቂ ኮይኑ ኣብ ተለማመድናዮ ነገር ምሽ ኣሎ? ዘይዕውተና፣ ዘይሳገረና፣ ዘይልውጠና ገለመለ። ከምኡ ኸዓ እዚ ቃል ኣምላኽ ሓቂ ክንደጋግሞ ከለና እንታይ ይኸውን ማለት እዩ? በቃ ፍሉይ ህይወት ኣብ ህይወትካ ይረአ ማለት እዩ። ፍሉይ ክብሪ ኣብ ህይወትካ ይረአ ማለት እዩ። ኣምላኽ ዝተመስገነ ይኹን። ከመይ ይርዳእና ዶ ኣሎ? ኣለና ዶ ብሓንሳብ? ይርዳእና ኣሎ? ኦኬ፣ ይርዳእና ተሎ ሓንቲ ሰዓት ክንውስኸላ ኢና። ጸገም የለን። ካልእ ጎይታ የሱስ ክርስቶስ ተዛረቦ፣ እቲ ካብቲ ኣነ ዝህቦ ማይ ዝሰቲ፣ እንታይ ገብ መሊሱ ኣይጸምእን እዩ። ሕጂ እንታይ ኢና ንብል ዘለና? ዘለና እንዳወሰኸ ከዓ ክኸይድ፣ ዘለናስ እንዳወሰኸ ክኸይድ፣ ዘለዎሲ ኣብቲ ዘለዎ እንታይ ይኾኑ? ይውሰኾ። ዘለዎሲ ኣብቲ ዘለዎ ይውሰኾ። ክውሰኸና ንደሊ ዲና? ስለ ጎይታ የሱስ ክርስቶስ እንታይ ኢሉ? ኣብቲ ኣነ ዝህቦ ማይ ዝሰቲ እንታይ ክገብርን እዩ? ኣይክጸምእን እዩ። ሕጂ እዚ ነገር እዛ ውሽጥና ኩሉ ግዜ እንድሕር ሒዝናዮ፣ ኩሉ ግዜ ካብ ጎይታ ሓደ ነገር ክንቅበል ከም ዘለና ንፈልጥ እሞ ንግሆ ገለ ነገር ከይተቐበልና ኣይንወፅን ኢና። ዋላ ቀትሪ እውን ጎይታ፣ ምክንያቱ እንታይ ንፈልጥ ኣለና ማለት እዩ? ካብቲ ጎይታ ዝህበና መንፈሳዊ መስተ ክንሰቲ ከለና፣ ካብቲ ጎይታ ዝህበና ማይ ክንሰቲ ከለና፣ እንዳለምለምና ከም ንኸይድ፣ እንዳጸበቕና ከም ንኸይድ፣ ክብሪ እንዳረኣና ከም ንኸይድ፣ ዓይንትና እንዳተኸፈተ ከም ዝኸይድ፣ ዝረግፍ ነገር እንዳረገፈ ከም ንኸይድ፣ ዝጠብቀና ዘበለ እንዳረገፈ ከም ንኸይድ ንፈልጥ። ሃሌሉያ! እምበር ኩሉ ነገር ሰብ ኣብ ጸልማት ከም ዝነበረ ዝርድኦ መዓስ እዩ? ብርሃን ምስ በርሀ እዩ። ስለዚ ጎይታ ዘስትየካ ማይ ክሰቲ ምስ ጀመርካ ኢኻ ጽሙቕ ከም ዝነበርካ ትፈልጥ እምበር ቅድሚኡ ደሓን እየ፣ መዝሙር ሰሚዐ፣ ስብከቱ እውን ከታተል ኢልካ ጽቡቕ ዘለኻ መስለካ ይኽእል እዩ። ውሕጅ ምስ መጸ ግን it's too late። ሕጂ too late ከይከውን እዩ ጎይታ ዝምዕደና ደሎ። የሱስ ጎይታ እዩ። ነውፂ ኣብ ዙርያና ኣሎ። ሕጂ ነውፂ ክጠፍእ ገለ መለ ኣይትጸልዩ፣ ኣይትድከሙ ኢኹም። እንታይ ግን ግበሩ ምስክን ተኽኢልኩም ኣብ ነውፂ ሰለል ኣቢሉ ዘመላልስ ናይ እግዚኣብሔር ክብሪ። ሃሌሉያ። ኣብቲ ርእሲ ነገራት ዘውፅእ ናይ እግዚኣብሔር ክብሪ። ኣሜን ዶ? ብማያት ምስ ተሓልፉ ኢሉ እምበር ማይ ኣይትሓልፉን ኢኹም ኣይበለን። ብማያት ምስ ተሓልፉ ግን፣ ሕጂ ኣብ ዓይንኻ ማይ ኣትወካ ዶ ብማይ ክትሓልፍ ከለኻ? ማይ ተኣቲካሲ በቃ ጥሒለ ዲኻ ትብል? ማይ ኣብ ኣፍካ ምስ ኣተወካ ጥሒለ ዲኻ ትብል? ገለ ኣይተዕገርግርን ኢኻ። ጎይታ ተፈሊጥካ ማለት እዩ። ጎይታ ከማኻ ከም ዘሎ ተፈሊጥካ። ተደይ ፈሊጥካ ግን ትጥሕል ማለት እዩ። ጎይታ ምሳኻ ከም ዘሎ ተደይ ፈሊጥካ ትጥሕል። ጎይታ ምሳኻ ተሎ ግን ትሰግር ኢኻ። ክትሰግር ከለኻ ግን ኣብ ብዙሕ ነገር ኣሎ ማለት እዩ። እቲ ማይ። እቲ ሓደ ነገር ግን ትፈልጥ ከም ትሰግር። ሃሌሉያ። ብማያት ምስ ትሓልፍ ከም ዘይጥሕለካ ጎይታ ተዛሪብካ ስለ ዘሎ። ብሓዊ ምስ ትኸይድ ኣይከንድደካን እዩ። ኣይንድደካን እዩ እምበር ጣዕጣዕ ኣይብለካን እዩ ማለት ግን ኣይኮነን። ስማዓካ ድዩ? ስማዓካን እዩ። ብሓዊ እንዲኻ ትሓልፍ ዘለኻ። ግን እንታይ ይገብረካን? ኣይንድደካን እዩ። ኣይህንቦኸካን እዩ። እግዚኣብሔር ይመስገን። ሕጂ እምበኣር ኣብዛ ዘለናያ ምድሪ ብዘየገድስ እንታይ ዘጋጥም ነውፂ ዝተፈላለየ ነገራት ከመይ ገይሩ ጥፍእ ኢልና ኣይንጸሊ። ጽቡቕ ጸልዩ ደሓን። ልዕሊ ኩሉ ክንጽልዮ ዝግብኣና ግን ንሕና ኣብ መሐለዊና ደው ምባል። ሰላምና ዝተሓለወ ኣብ ኩሉ ኩነታት ጸብለል ኢልና ንወፅእ ንኽእል። ከመይ ጌርና ኢና ኣብ ዙርያና ዘለዉ ሰባት ተሸኪምና ክንወፅእ ንኽእል? ዘጨንቕ ነገር ከጨንቖም ከሎሲ ምስኣቶም ኮይና ራሻ ክትድብድብ እያ በሃል ኣለኹ ክትብል ከላ ክበሃል ከሎሲ ሕጂ ሲ ንጎ ትስኢልካስ ኣዕሩኽተይሲ ራሻ ክትድብድብ እያ በሃል ተኢሎምንሲ እንታይ ኢለ ክምልሰሎም ዘሎ ኢልካ ተሓሲብካ ንጎይታ፣ ጎይታ ጽቡቅ ገይሩ ዘቀበለካ። ግን ምስኦም ሬጋ ተሰሪዕካ መን ያ ቢቢሲ እንታይ ኢላ፣ ብሉምበርግ እንታይ ኢላ፣ እንታይ ይበሃል ኣሎ፣ እንታይ ኢላ ሓይሽ ገለ እንድሕር ኢልካ ግን ሸኺዕካ ኣለኻ ማለት እዩ። ስለዚ ኣሕዋተይ ኣብ መሐለዊና ደው ንበል። ኣብቲ እግዚኣብሔር ዘቐመጠና ደው ንበል። ካልእ እኮ ኣይኮነን ጎይታ ዝሓተና፣ ኣብቲ ዘቐመጠና ክብሪ፣ ኣብቲ ዘቐመጠና ጸጋ ኣብኡ ክንመላለስ፣ ንዕኡ ድማ ፕራክቲስ ክንገብሮ። ኤቭሪ ደይ በቃ ብእምነት ክንኣቱ ክንወጽእ ምሽ ኢሉ። እንደ ፍረ ኣድሪ ትኸውን እምነት ምስ ትህልወኩም፣ ዋ፣ ዝተመስገነ ይኹን። ስለዚ ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑን ምንውሑን ምዕሞቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እንታይ ገብር ኣለኹ? ጽልያ። ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ዓዚዙ ክገብር ዝከኣሎ። ኣሜን ዶ? ኣብ ዘለኣለም ንዘለኣለም ንኩሉ ውሉድ ወለዶታት ኣብታ ማሕበር ክርስቶስ የሱስ ንእኡ ክብሪ ንመን? ነቲ ኣባና ዝገብር ሓይሊ፣ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን እምብዛ ዓዚዙ ክገብር ዝከኣሎ ጎይታ። ኣሜን ዶ? ካብቲ ዝልምኖ በሉ እስኪ፣ ካብቲ ዝሓስቦ እምብዛ ኣዕዚዙ ክገብር ዝኽእል ጎይታ ኣብ ልበይ ኣሎ፣ ኣብ ልበይ ኣሎ፣ ኣብ ልበይ ኣሎ። ኣምላኽ ዝተመስገነ ይኹን። ነዚ ኩሉ ሕጂ ጎይታ ክምህረና ዝኽእል፣ ከግብር ዝኽእል ሓይሊ ድማ ውሽጥና ኣሎ፣ ጸጋ ድማ ውሽጥና ኣሎ፣ ምስትውዓል ድማ ውሽጥና ኣሎ። ኣምላኽ ዝተመስገነ ይኹን፣ ሽሙ ይባረኽ። ንሕና እምበኣር እንታይ ኢና ንገብር? ዲስትራክሽን ዘበል ክንኣሊ ኢና። እቲ እግዚኣብሔር ዝበለና ነገር ንኸይንገብር ዝኽልክለና ዲስትራክሽን ጥራይ ኢና ንኣሊ እምበር ኩሉ ቁልዕ እዩ። ጎይታ ይባረኽ። የሱስ ክርስቶስ ጎይታ እዩ። ትማሊ ንዘለኣለምን ንሽሙ ይባረኽ። የሱስ ክርስቶስ ትማሊ ሎምን ንዘለኣለምን ሽሙ ይባረኽ። ሃሌሉያ። ጎይታ ነመስግነካ ኣለና። ስለተዛረብካና ሽምካ ይባረኽ። ማክረቤድ ያላባስታ እግዚኣብሔር ኣብ ጸጽባሕ ካብቲ ንስኻ ትህበና ማይ ክንሰቲ እሞ ህይወትና ክልምልም እሞ ኣብ ጸጽባሕ እግዚኣብሔር ኣብ ቤትካ ለምሊምና ክንመላለስ፣ ንዓኻ ዘኽብር እንዳገበርና ክንመላለስ፣ ደገ ጸላእትና እንዳወረስና ክንኣቱ ክንወፅእ፣ ጎይታ ብየሱስ ክርስቶስ እቲ ተዋህበና መንፈሳዊ በረኸት ዘበለ ፕራክቲስ ክንገብር ክንለማመድ ኣብ ህይወትና ብሽም የሱስ ክርስቶስ ሎማዓንቲ ስለ ዝመዓድካና ተመስገን። ማስከለበድያ ኣንቀሳቕስዎ፣ ኣብ ውሽጥኩም ዘሎ ጸጋ ኣንቀሳቕስዎ። ሕጂ መንፈሳዊ በረኸት ኣብ ውሽጥኩም ተቐመጠ ብጎይታ። ሃሌሉያ። እቲ ውህበት ሃበ፣ ምርኮ ማረኸ፣ ንሰብ እውን ውህበት ሃበ ዝበሎ ብሽም የሱስ ጎይታ ይውፃእ። ኣበየሉ እዚ እታ ውሽጢ ዘቐመጥካ ይውፃእ ሕጂ ይበልዎ። በቃ ይገለጽ፣ ክግለጽ ፈቃደኛ ኮይነ ኣለኹ። ንስኻ ከለላይ ካብ ኮንካ፣ ንስኻ ዋልታይ ካብ ኮንካ፣ ብየሱስ ክርስቶስ ስም ሓይሊ ንስኻ ካብ ኮንካ፣ ኖ ከምቲ ንስኻ ትደልየኒ ኮይኑ ክግለጽ፣ ብሓቂ ድማ ከምቲ ንስኻ ትደልየኒ ኮይኑ ክመላለስ ሎማዓንቲ እንሆ ይወስን ኣለኹ በሎ። ፕራጋ ባባ ባስታ ክለጀለሬ ቤጋላባ ጋንታ ላባ ዲያላባስታ ፕሬጀደረ ለሬቤ ጋንታ ንመንግስቲ ኣምላኽ ኣብዚ ምድሪ እዚ ንእውጅ፣ መንግስቲ ኣምላኽ ነስፍሕ፣ ሓይሊ ዘለዎም ጸላኢ እንዳረገጹ ዝኸዱ ብየሱስ ክርስቶስ ስም ዕርዲ ጸላኢ እንዳፍረሱ ዝኸዱ ውሉድ እግዚኣብሔር፣ ጽቡቕ ገድሊ ዝጋደሉ ውሉድ ስለ ዝገበርካና ነመስግነካ ኣለና። በቲ ዝተዋሃበና መንፈስ ውልድነት እንሆ ድማ ንመላለስ ኣለና። በቲ ዝተዋሃበና መንፈስ ውልድነት ናይ ሓርነት መንፈስ ንመላለስ ኣለና። በቲ ዝተዋሃበና ናይ ሓርነት መንፈስ እንሆ ደው ኢልና ንዓኻ ከነኽብር ኣብ ዘለና ጎይታ። ሃሌሉያ። ፕሬጋ ባባ ስራሕ ብህይወትና፣ ስራሕ ተመላለስ፣ ስራሕ በዚ ሰዓት እዚ ተንቀሳቐስ፣ ተንክፍ ጎይታ። ሃሌሉያ። በኢየሱስ ክርስቶስ ስም ኣነ ናትካ እየ ጎይታ፣ ናተይ ዝብሎ ኩሉ ናትካ እየ። ሃሌሉያ። ሓይሊ ዝብሎ ዘሎ ናተይ ኩሉ ናትካ እየ። ሃሌሉያ። ኣለኒ ዝብሎ ፍልጠት ናትካ እዩ፣ ንስኻ ኢኻ። ሃሌሉያ። ንዓኻ ዘየኽብር ኣብ ርእሰይ ዘሎ ፍልጠት በዚ ሰዓት እዚ ይውፃእ። ንዓኻ ዘየኽብር ሲስተም ኣብ ውሽጢ ዘሎ ሕጂ ይውፃእ። ንዓኻ ዘየኽብር ዘሎ ነገር በኢየሱስ ስም ሕጂ ይውፃእ፣ በኢየሱስ ስም ይውፃእ። ዝጠብቀኒ ዘበለ፣ ዝኸብደኒ ዘበለ በዚ ሰዓት እዚ ይለዓል በኢየሱስ ስም፣ በኢየሱስ ክርስቶስ ስም ይለዓል። ኣነ ናትካ እየ ጎይታ፣ ካልእ ኣይወርሰኒ። ኣነ ናትካ እየ የሱስ፣ ካልእ ኣይገዛንን እዩ። ኣነ ናትካ እየ የሱስ፣ ናትካ ነገር ጥራይ ኣብ ልበይ ዝቕመጥ። ሃሌሉያ። ብኹሉ ንብረተይ ከኽብረካ ወሲነ ኣለኹ። ሃሌሉያ። ብዘለኒ ዘበለ ከኽብረካ ንዓኻ ወሲነ ኣለኹ። ሃሌሉያ። ኣለኒ ብዝብሎ ነገራት ንስኻ ክትግለጽ ወሲነ ኣለኹ። ኣለኒ ብትብሎ ነገራት ንስኻ ክትረአ ወሲነ ኣለኹ። ሮፓ ፓፓ ፓሳክ ለድለ ረቤጋ ላባ ጋንታ ላባ ድያ። ንስኻ ትብሎ እምበር ጸላኢ ትብሎ ኣብ ህይወት ኣይሰርሕን እዩ። ንስኻ ትዛረቦ እምበር ጸላኢ ዝዛረቦ ኣባይ ኣይሰርሕን እዩ። ብዘየገድስ ጸላኢ እንታይ ክገብር ሓዲሩ ንጎ ምስ ተሳእኹ ግን ንስኻ ክብረ ኢኻ። ንሽምካ ምስ ዝጽውዕ ነገራት ይግልበጥ። ሃሌሉያ። ንጎ ተስየ ሽምካ ምስ ዝጽውዕ ግን ኣርዑት ዘበለ ይስበር። ሃሌሉያ። ምክንያቱ ንስኻ ከኣሊ ስለ ዝኾንካ። ሃሌሉያ። ምርኮ ማረኸ ንሰብ እውን ውህበት ሃበ ተባሂሉ ከም ተጻሕፈ፣ ምርኮ ማሪኽካ ትህብ ንስኻ በይንኻ። ሃሌሉያ። ውህበት ትህብ ንስኻ በይንኻ። ናይ ሓይሊ ውህበት ትህብ፣ ናይ ጸጋ ውህበት ትህብ፣ መንነትና ሰማያዊ መንነት ትገብር ንስኻ በይንኻ። ሬካላባባባባባባ ትስእ ኣለኹ ሕጂ። ሓይል ኢድካ ጌርካ ልዕለኒ ጎይታ። ኢድካ ዘርጊሕካ ልዕለኒ ጎይታ። ይትስእ ኣለኹ፣ ይትስእ ኣለኹ። ኣእዳወይ ናባኻ ይዝርግሕ ኣለኹ። ኣእዳወይ ናባኻ ይዝርግሕ ኣለኹ። ኦ ረድኤተይ ካበይ ዝመጸኒ በልኩ። ረድኤተይ ካብቲ ሰማይ ምድርን ዝገበረ እግዚኣብሔር እዩ ዝመጸና። ሃሌሉያ። ረድኤተይ ካብቲ ኩሉ ዝገበረ እግዚኣብሔር እዩ ዝመጸና። ሃሌሉያ። ረድኤተይ ካብቲ ምርኮ ዝማረኸ ጎይታ የሱስ ዝመጸና። ሃሌሉያ። ረድኤተይ ካብቲ ሓይሊ ዝሓደሰ ጎይታ እዩ ዝመጸና። ሃሌሉያ። ረድኤተይ ካብቲ ፈውሲ ኣብ ህይወተይ ዝኣዘዘ ጎይታ እዩ ዝመጸና። ሃሌሉያ። ሰንሰለት ዝብጥስ ጎይታ ኣብ ህይወተይ ዘሎ። ሃሌሉያ። ማእሰርቲ ዝብጥስ ጎይታ ኣብ ህይወተይ ዘሎ። ሃሌሉያ። መንገደይ ዝጸረገ ጎይታ ኣብ ህይወተይ ዘሎ። ሃሌሉያ። ጸልማት ዝገፍፍ መንፈስ ኣብ ህይወተይ ዘሎ። በዚ ሰዓት እዚ ስራሕ ኣብ ህይወተይ ይብለካ ኣለኹ። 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 ብሓይሊ ክትግለጽ ኣብ ህይወተይ፣ ብሓይሊ ብብርታዐ ክትወጽእ ኣብ ህይወተይ። ሃሌሉያ። ራባባባባባባባ ጀላ ራባ ጋላባንትያ። ኣነ ከምቲ ንነብሰይ ዝሪኣ ደይኮንኩስ ንስኻ ከም ትርእየኒ ኮይነ ክመላለስ። ኦ ጸላኢ እንዳገዛእኹ፣ ሃሌሉያ። ኣጽዋር ውግእና ንምፍራጥ ጽኑዕ ዕርድታት ብርቱዕ ተባሂሉ ከም ተጻሕፈ፣ ሃሌሉያ፣ ንምፍራጥ ጽኑዕ ዕርድታት ብርቱዕ ዝኾነ ሓይሊ ኣባይ ስለ ዘቐመጥካ፣ ነብኡ ድማ ሕጂ ነቲ ዝፈርስ የፍርስ ኣለኹ፣ ነቲ ዝብንቆስ ይብንቆስ ኣለኹ። ኣብ ህይወተይ ዘሎ ንዓኻ ዘየኽብር በቲ ዝተዋህበኒ ኣጽዋር ዘበለይ ብሽም የሱስ ክርስቶስ ይብንቁስ ኣለኹ። ኣብ ህይወተይ ክብንቆስ ዝግብኦ ነገር ይብንቁስ ኣለኹ። ኣብ ሓዳረይ ክብንቆስ ዝግብኦ ነገር ይብንቁስ ኣለኹ። ኣብ ኣእምሮይ ዘሎ ንዓኻ ዘየኽብር ነገር ይብንቆስ። ሼር ካባባባባባባ ሼር ካባባባባባባባ ጀለረ ቤጋንታ ሼር ካባባባባባባ ጀለረ ቤጋ ላላላ ረባ ጋላባንታ ሼር ኬቤቤቤቤቤቤቤቤቤቤቤ ጀለረ ቤጋንታ ላባዴ። ተመላለስ መንፈስ ቅዱስ፣ ተመላለስ መንፈስ ቅዱስ። ናትካ ምትንካፍ ህይወት ይለወጥ እዩ። ናትካ ምትንካፍ ህይወት ይለወጥ እዩ። ናትካ ምትንካፍ እግዚኣብሔር ጸልማት ይገፍፍ እዩ። በዚ ሰዓት እዚ ንስኻ ትንክፍ ከለኻ እግዚኣብሔር ህይወትና ክልወጥ። ሃሌሉያ። በዚ ሰዓት እዚ ህይወትና ዝልውጥ መንፈስ፣ ህይወትና ዝልውጥ መንፈስ፣ ኣካይዳና ዝልውጥ መንፈስ፣ ኖ ፍቓድና ንህበካ ኣለና በዚ ሰዓት እዚ። ተቐበል ጎይታ፣ ፍቓድና ውሰድ። ፍቓድና ፍቓድካ ይኹን፣ ሓሳብና ሓሳብካ ይኹን፣ ድሌትና ድሌትካ ይኹን። በዚ ሰዓት እዚ ከምቲ ተጸዋዕናዮ ኮይና ክንመላለስ ኣእዳውና ነልዕል ኣለና። ምስ ናይ ልብና ኣእዳውና ነልዕል ኣለና። ሃሌሉያ። ስራሕ የሱስ፣ ተመላለስ፣ ተመላለስ መንፈስ ቅዱስ። ሪፓባባባ ስታክለ ጀለረ ቤጋንታ ሬካባባባባባባ ጀለረ ቤጋላ ባጋንታ። ጎይታ ኣብ ህይወተይ ብርቱዕ እምበር ድኹም ኣይኮነን። ጎይታ ኣብ ህይወተይ ብርቱዕ እምበር ድኹም ኣይኮነን። ጎይታ ኣብ ህይወተይ ብርቱዕ እምበር ድኹም ኣይኮነን። እምበኣር ካብቲ ኣብ ዓለም ዘሎ እቲ ምሳይ ዘሎ ይሕይል። ካብቲ ኣብ ሲስተም ዓለም ዘሎ እቲ ምሳይ ዘሎ ይሕይል። እምበኣር ከፍቅር ዘኽእል ሓይሊ ኣብ ውሽጠይ ኣሎ። እምበኣር ብሓይሊ ከመላለስ ዝኽእል ሓይሊ ኣብ ውሽጠይ ኣሎ። እምበኣር ንሓወይ ከፍቅር ዝኽእል፣ እንዳጸላኣኒ ከፍቅር ዝኽእል፣ ሰብ ብዛዕባይ ተንኮል እንዳሓሰበ ከሎ ከፍቅር ዝኽእል ሓይሊ ኣብ ውሽጠይ ኣሎ። ብሽም የሱስ ይገለጽ። ሃሌሉያ። ንቕድሚት ከይወጽእ ዝሕዘኒ ጽልኢ ዘበለ ይበንቆስ በዚ ሰዓት እዚ። ሓዊ መንፈስ ቅዱስ ይብልዓዮ። ንቕድሚት ኮይስግም ዝሕዘኒ ዘበለ ጽልኢ ብኢየሱስ ስም፣ ስጋውነት ዘበለ ብኢየሱስ ክርስቶስ ስም፣ ብዘይገድስ ሓወይ እንታይ ሓሲቡ፣ ኣነ ግን ብቕንዕና ክሓስብ በዚ ሰዓት እዚ ሓይለይ ስለ ዝሓደስካ ተመስገን። ብኢየሱስ ስም ኣእዳወይ ናባኻ ዝርግሕ ኣለኹ። ኣእዳወይ ናባኻ ይዝርግሕ ኣለኹ። ብፍቕሪ ዝመላለስ ኮይነ ክነብር። ሃሌሉያ። ብፍቕሪ ዝኣቱ ዝወፅእ ኮይነ ክመላለስ ብኢየሱስ ክርስቶስ ስም። ብሓፁር ተሓፂረ ኣብ ናይ ፅሉእ ሓፁር ክነብር ኣይደልን እየ። ኣብ ናይ ድኻም ሓፁር ክነብር ኣይደልን እየ። ኣብ ናይ ሓሸውየ ናብራ ክነብር ኣይደልን እየ። ግናኸ ብፍቕሪ ክኣቱ ክወፅእ፣ ዕዳ ዘይብለይ ኮይነ ክመላለስ እደሊ ኣለኹ። ብዘካ ፍቕሪ ካልእ ዕዳ ዘይብሉ ሰብ ኮይነ ክመላለስ እደሊ ኣለኹ። ብኢየሱስ ክርስቶስ ስም ተመላለስ መንፈስ ቅዱስ። ተመላለስ መንፈስ ቅዱስ፣ ተመላለስ፣ ተመላለስ፣ ተመላለስ። ተመላለስ፣ ተንክፍ መንፈስ ቅዱስ፣ ተመላለስ መንፈስ ቅዱስ። ሃሌሉያ፣ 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 ሃሌሉያ። ከይተንከፍካኒ፣ ከይደሃሰስካኒ፣ ናብ ዝመጻኽዎ ምህላውካ እዩ፣ ምትንካፍካ እዩ፣ ነፍሰይ ትደልዮ። ተንክፈኒ፣ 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 ተንክፈኒ። ዳስሰኒ፣ ዳስሰኒ፣ ዳስሰኒ። ሕለፈኒ፣ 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 ሕለፈኒ። ምለኸኒ፣ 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 ምለኸኒ። ዳስሰኒ፣ ሃሌሉያ። ዳስሰኒ። ዳስሰኒ፣ ዳስሰኒ፣ ምለኸኒ፣ ምለኸኒ፣ ምለኸኒ። ሃሌሉያ። ፈውሰኒ። ሕማም ክደርቕ እዩ በዚ ሰዓት እዚ። ሕማም ክደርቕ እዩ በኢየሱስ ክርስቶስ ስም። ድኻም ክደርቕ እዩ በዚ ሰዓት እዚ። ሃሌሉያ። ዳስሰኒ፣ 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 ፈውሰኒ፣ ፈውሰኒ፣ ሃሌሉያ፣ ፈውሰኒ። ብኢየሱስ ክርስቶስ ስም ስጋዊ ሕማም ዘበለ ይድረቕ በዚ ሰዓት እዚ። ብኢየሱስ ክርስቶስ ስም ስጋዊ ቃንዛ ዘበለ ይድረቕ በዚ ሰዓት እዚ። ብኢየሱስ ስም ማንም ሰብ ኣብዚ ጉባኤ ክሽገር ኣይንደልን ኢና። ሕማም ዘበለ ይቦንቆስ። ሕማም ዘበለ ይቦንቆስ። ምንጩ ብሽም የሱስ ዝደረቐ ይኹን። ማለትና ኮይኑ ንጽሊ ኣለና። ብኢየሱስ ክርስቶስ ስም ይድረቕ። እስኪ ምሳይ ይድረቕ በሉ። ሕማም ይድረቕ። ቃንዛ ደው ይበል። ሕማም ይድረቕ። ቃንዛ ደው ይበል። ተስፋ ምቑራጽ ይተሓደስ። ተስፋ ምቑራጽ ይተሓደስ። ዝኾነ ተስፋ ዝቖረጸት ዘላ ነፍሲ ብሽም የሱስ ክርስቶስ ተስፋ ይተሓደስ። ተስፋ ይተሓደስ። ንጽባሕ ንምርኣይ ዝኽልክል ሓይሊ ብሽም የሱስ ይተኣለ። መጋረጃ ዘበለ ይቀደድ። ጽባሕ ንኸይርእዩ፣ ጎይታ ንኸይርእዩ ልቦም ዝሓዘ ዘበለ መጋረጃ ይቀደድ። በኢየሱስ ስም ይቀደድ። መንፈሳዊ ሕማም ዘበለ ብሽም የሱስ ይቦንቆስ። ድኻም ዘበለ፣ ሕሜት ዘበለ፣ ጽልኢ ዘበለ፣ ሻራ ዘበለ፣ ኩራ ዘበለ፣ ምንጽርጻር ዘበለ፣ ዲፕሬሽን ዘበለ በኢየሱስ ስም ይድረቕ። በኢየሱስ ስም ይድረቕ። ጽሞና ዝስምዖ ሰብ ብሽም የሱስ ክርስቶስ እግዚኣብሔር ኣምላኽ ኣብ ልቡ ክትኣቱ ጽሊ ኣለኹ። ካብ ማንም ሰብ ንላዕሊ ኣብ 1000 ሰባት ኣኼባ ከም ዘሎ ኮይኑ ክስምዖ፣ ልዕሊ ኣቦ ልዕሊ ኣዶ ኮይንካ እግዚኣብሔር ክተጽልሎ ንጽሊ ኣለና። ንሕና ዘይንፈልጦ ሽግር ሰባት ዝሓልፉ ዘለዉ ብሽም የሱስ ሕጂ ክትሓልፍ ንጽሊ ኣለና። ኳኽ ዘሊእኽካ እግዚኣብሔር ኣብ ጸገሞም ክትበጽሕ ንጽሊ ኣለና። ፋይናንሻል ሽግር ድዩ? ናይ ፋሚሊ ሽግር ድዩ? ዝተፈላለየ ንሕና ዘይንፈልጦ ኣእምሮና ክበጽሖ ዘይከኣለ ሕጂ ንስኻ ግን ትፈልጥ ኢኻ ጎይታ። ብሽም የሱስ ክትበጽሕ እጽሊ ኣለኹ። ብሽም የሱስ ክትበጽሕ እጽሊ ኣለኹ። ነብሲ ወከፍ ኣብዚ ዘሎ ሰብ ምእታው ምውጽኡን በበይኑ ክኸውን እጽሊ ኣለኹ። ብኹሉ ክትረድእ ትኽእል፣ ብኹሉ ክትድግፍ ትኽእል ኣምላኽ ኣብ ማእኸልና ስለ ዘለኻ ሽምካ ይባረኽ። ኣምላኽ እግዚኣብሔር ደቅና ባርኽ፣ መናእሰይና ባርኽ። ነብሲ ወከፍ ሰብ ኣብ ስራሕ ሞጎስ ክትህቦ እጽሊ ኣለኹ። ነብሲ ወከፍ ሰብ ኣብ ስራሕ እግዚኣብሔር ፕሮሞሽን ክትህቦ እጽሊ ኣለኹ። ነብሲ ወከፍ እግዚኣብሔር ኣብ ፋይናንሱ ምቕናዕ ምስላጥ ክትህቦ እጽሊ ኣለኹ። ኣብ መንፈሳዊ ህይወቱ ምቕናዕ ምስላጥ ክትህቦ እጽሊ ኣለኹ። እግዚኣብሔር ኣምላኽ ብኹሉ ነገር በልጺግና ክንወጽእ ብሽም የሱስ ክርስቶስ ብጎይታ ተዋሂብና ምርኮ ማሪኽካ ሂብካና ከመ ነመስግነካ ኣለና። ካብ ዘላለም ንዘላለም ክብሪ ንዓኻ ይኹን። ኣሜን። ብሰላም ናብ ቤትኩም ኪዱ።